ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ ሰላምካ ይመልኦ ልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። የሱስ ምንባር ምሳኻ ጥዑም እዩ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ህያው ኢኻ። ሽግረይ ኩሉ ረኪበካ። ናብ ቤት እግዚኣብሔር ምምጻእ ሓጎስ እግዚኣብሔር እዩ። ሃሌሉያ። እስከ ነዚ ዕድል እዚ ዝሃበና እግዚኣብሔር ነመስግኖ። ሃሌሉያ። እስከ ካብ ከናፍርና ምስጋና ይውፃእ፣ ቃል ምስጋና ነውፅእ። ሃሌሉያ። ነመስግኖ ነዚ ዓቢ ኣምላኽ። ሃሌሉያ። ክብሪ ንዓኻ ይኹን። ሃሌሉያ። እቲ ዘመስግነኒስ የኽብረኒ ተባሂሉ ተጻሒፉ ኣሎ። እስከ ንእግዚኣብሔር ዘለና ክብሪ ብምስጋና ኢና ንገልጾ እሞ እስከ ኩልና ነመስግኖ። ሃሌሉያ። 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 ኣብ ደጌታቱ ብምስጋና፣ ኣብ ኣጸዱ ድማ ብውዳሴ እተዉ። ኣመስግንዎ፣ ንስሙ ኸኣ ባርኹ። ሃሌሉያ። እስከ ነዚ ኣምላኽ እዚ ነመስግኖ። ሃሌሉያ። ዘመስግነኒስ የኽብረኒ ተባሂሉ ኣሎ። ሃሌሉያ። እስከ ኣፍና ከፊትና ነመስግኖ ነዚ ዓቢ ኣምላኽ። ሃሌሉያ። ኣብዚ ምምጻእ እውን ካብኡ እዩ ኮይኑልና። ሃሌሉያ። እዚ ረፍዲ እዚ ተኣኪብና ንዑ ክነመስግን ካብኡ ካብ ላዕሊ እዩ ኮይኑልና። ሃሌሉያ። ብሰላም ብደሓን ኣብዚ ቤት እዚ ክንመጽእ ካብ ላዕሊ እዩ ኮይኑልና። ሃሌሉያ። እስከ ነመስግኖ፣ ነመስግኖ። ሃሌሉያ። ንዑ ዘመስግና ከናፍር ይሃለዋና። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ ነዚ ዘይጽገብ ዘይምኖ ኣምላኽ እስከ ነመስግኖ። ሃሌሉያ፣ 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 ሃሌሉያ። ብዙሕ ዝተገብረልና፣ ካብ ብዙሕ ዝተመልጠልና ህዝቢ ኢና። ሃሌሉያ፣ ሃሌሉያ። ነመስግነካ፣ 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 ነመስግነካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ውሰድ ምስጋና፣ ውሰድ ምስጋና፣ ውሰድ ምስጋና፣ ውሰድ ምስጋና። ተመስገን፣ ተመስገን፣ ተመስገን። ተባረኽ፣ ተባረኽ፣ ተባረኽ። ልዕል በል፣ ልዕል በል። ኣይምልሱን ቃላት ምስጋና ሒደት ምሕረት እዩ ምስቲ ናትካ ግና ልበይ ማለተይ ኮይኑ ዘቕርቦ ምላሽ ፍቕሪ ከም ጥዑም ሽቶ ምስጋይቶ። ዙፋን ካይቶ፣ ዙፋን ካይቶ፣ ዙፋን ካይቶ፣ መቕደስ ካይቶ፣ መቕደስ ካይቶ፣ መቕደስ ካይቶ፣ ዙፋን ካይቶ። ሃሌሉያ። መቕደስ ካይቶ፣ መቕደስ ካይቶ፣ መቕደስ ካይቶ፣ መቕደስ ካይቶ፣ ዙፋን ካይቶ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ መቕደስ ካይቶ። መቕደስ ካይቶ። ሃሌሉያ። መቕደስ ካይቶ። መቕደስ ካይቶ። ሃሌሉያ፣ ሃሌሉያ፣ ሃሌሉያ። ነማስወካ፣ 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 ነማስወካ። ነማስወካ። ነመስግነካ። ላላላላ። ላላላላ። ሃሌሉያ፣ ሃሌሉያ፣ ሃሌሉያ። ሰይ፣ ሰይ፣ ሰይ። ነመስግነካ፣ ነመስግነካ። ተመስገን። ተመስገን። ሃሌሉያ። ኣነ ማእከልኩም ኮይነ ከመስግን ዝኾነለይ ሰበይ። ሃሌሉያ። ሃሌሉያ። እዚ ዕድል እዚ ስለ ዝረኸብኩ ንኣምላኸ የመስግኖ። ሃሌሉያ። ኣይነው ኩልኹም ከኣ ነናትኩም ዝኾነ ቃላት ምስጋና ከም ዘለኩም ይኣምን እየ። ሃሌሉያ። That's why ተመስገን ክንብሎ ዘይሓፍር፣ ካብ ኣፍና ዝወፅእ ቃል ከኣ ዘገድሱ ኣምላኽ። ሃሌሉያ። That's why ኢና ተመስገን፣ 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 ተባረክ። ባርኽዎ። ሃሌሉያ። ሃሌሉያ። ተወደስ። ሃሌሉያ። ኣታ ፍትወይ ኣመስግነካ፣ ኣታ ፍትወይ ኣመስግነካ፣ ፍትው የሱሰይ ኣመስግነካ፣ ፍትው የሱሰይ ኣመስግነካ፣ ኣታ ፈታውየይ ኣመስግነካ። ሃሌሉያ። ክብሪ ንዑ ይኹን። ሃሌሉያ። ምስጋና ዝግብኦ። ሃሌሉያ። ንሱ በይኑ ጥራይ እዩ። ሃሌሉያ። ነመስግነካ ብሩኽ ኣምላኽና፣ ተመስገን። ካብ ዘለኣለም ንዘለኣለም ኩሉ ክብሪ ተጠቕሊሉ ንበይንኻ ይኹን። ሃሌሉያ። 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 ነቲ ካብ ኩሉ ዝተበጀወና እስከ ብመዝሙር ጌርና ኸዓ እስከ ክንእመኖ ኢና። ሃሌሉያ። ኩሉ ብኣኻ ኮይኑለይ ክንብሎ ኢና። ሃሌሉያ። እቲ ምንታይሲ ኩሉ እዩ ብኡ ኮይኑልና። ኩሉ እዩ ኮይኑልና። ብኡ ዘይኮነ ወላ ሓደ ነገር የለን ይብል ናይ እግዚኣብሔር መጽሓፍ ቅዱስ። ሃሌሉያ። እቲ ቅዱስ ጽሑፍ። ሃሌሉያ። ኩሉ ብኡ ኾነ፣ ብዘይ ብኡ ዝኾነ ኸዓ ወላ ሓደ የልቦን። ሃሌሉያ። ሃሌሉያ። ብኣኻ ኩሉ ሓሊፈዮ፣ ብኣኻ ኩሉ ሰጊረዮ፣ ብኣኻ ተዓዋታይ ኮይነ፣ ብኣኻ፣ ብኣኻ እዩ የሱስ፣ ብኣኻ እዩ የሱስ፣ እዩ የሱስ፣ ብኣኻ፣ ብኣኻ እዩ የሱስ፣ ብኣኻ እዩ የሱስ፣ ብኣኻ ኩሉ ሓሊፈዮ፣ ብኣኻ ኩሉ ሰጊረዮ፣ ብኣኻ ተዓዋታይ ኮይነ፣ ብኣኻ፣ ብኣኻ እዩ የሱስ፣ ብኣኻ፣ ብኣኻ እዩ የሱስ፣ ብኣኻ፣ ብኣኻ፣ ብኣኻ እዩ የሱስ፣ ብኣኻ እዩ የሱስ፣ ብኣኻ፣ ብኣኻ እዩ የሱስ፣ ብኣኻ እዩ የሱስ፣ ብኣኻ ኩሉ ሓሊፈዮ፣ ብኣኻ ኩሉ ሰጊረዮ፣ ብኣኻ ተዓዋታይ ኮይነ፣ ብኣኻ፣ ብኣኻ እዩ የሱስ፣ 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 ብኣኻ ኩሉ ሓሊፈዮ፣ በልዎ፣ ብኣኻ ተኣመንዎ። ሃሌሉያ። ሰጊረዮ፣ ብኣኻ ተዓዋታይ ኮይነ፣ ብኣኻ፣ ብኣኻ ኩሉ ሓሊፈዮ፣ ብኣኻ ኩሉ ሓሊፈዮ፣ ብኣኻ ኩሉ ሰጊረዮ። ብኣኻ ተዓዋታይ ኮይነ። ብኣኻ፣ ብኣኻ እዩ የሱስ። ብኣኻ እዩ የሱስ። ብኣኻ እዩ የሱስ። ብኣኻ የሱስ። ብኣኻ እዩ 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 የሱስ። እዩ የሱስ። ሃሌሉያ። ሰይ። ሃሌሉያ። ባሕሪ ቀቅድመይ፣ ፈርዖን ደድሕረይ፣ እንታይ ከም ዝኸውን ጨኒቕዎ ልበይ፣ ጨኒቕዎ ልበይ። ቀልጢፍካ ክትረድኣኒ ጸዊዐካ ኣምላኸይ፣ ከም ቃልካ እሙን ኢኻ፣ ባሕሪ ኸፊልካለይ፣ ኣነ እውን ተሳጊረ ብዓወት እነኹ ብህይወት፣ ኣነ እውን ተሳጊረ ብዓወት እነኹ ብህይወት። ባሕሪ ቐቅድመይ፣ ፈርዖን ደድሕረይ፣ እንታይ ከም ዝገብር ጨኒቕዎ ልበይ፣ ጨኒቕዎ ልበይ። ቀልጢፍካ ክትረድኣኒ ጸዊዐካ ኣምላኸይ፣ ከም ቃልካ እሙን ኢኻ፣ ባሕሪ ኸፊልካለይ፣ ኣነ እውን ተሳጊረ ብዓወት እነኹ ብህይወት፣ ኣነ እውን ተሳጊረ ብዓወት እነኹ ብህይወት። መጺእካ ክትረድኣኒ ጸዊዐካ ኣምላኸይ፣ ከም ቃልካ እሙን ኢኻ፣ ባሕሪ ኸፊልካለይ፣ ኣነ እውን ተሳጊረ ብዓወት። ኣነ እውን ተሳጊረ ብዓወት። ኣነ እውን ተሳጊረ ብዓወት። ኣነ እውን ተሳጊረ ብዓወት። ስለዚ ብኣኻ፣ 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 ብኣኻ ተዓዋታይ ኮይነ፣ ብኣኻ ኩሉ ሓሊፈዮ፣ ብኣኻ። በልዎ፣ በልዎ፣ ብኣኻ፣ ብኣኻ ብኣኻ። ስለዚ ብኣኻ፣ ሰይ፣ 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 ብኣኻ፣ ብኣኻ እዩ የሱስ። ብኣኻ የሱስ፣ ብኣኻ እዩ የሱስ። ብኣኻ፣ ብኣኻ እዩ የሱስ። ሃሌሉያ። ሰይ። ሃሌሉያ። ሰይ፣ ሰይ፣ ሰይ። እውን ልኢኹኒ ናብ ሰልፊ ጸላእተይ፣ ትውግእ ናይ ኣምላኽ ምርኮ ድማ ናተይ። ኣሕሊፉ ሂቡኒ ክሳድ ተጻረርተይ፣ ውርሻይ ጨቢጠ እእውጅ ብሽም። ቀቢኡኒ፣ ቀቢኡ ልኢኹኒ ናብ ሰልፊ ጸላእተይ፣ ትውግእ ናይ ኣምላኽ ምርኮ ድማ ናተይ። ኣሕሊፉ ሂቡኒ ክሳድ ተጻረርተይ፣ ውርሻይ ጨቢጠ እእውጅ ምስጋና። ቀቢኡ ልኢኹኒ ናብ ስፍራ ጸላእተይ፣ ትውግእ ናይ ኣምላኽ ምርኮ ድማ ናተይ። ኣሕሊፉ ሂቡኒ ክሳድ ተጻረርተይ፣ እእውጅ ምስጋና፣ እእውጅ ምስጋና፣ ዝዋግኣለይ፣ እእውጅ ዓወተይ ኣብ ልዕሊ ጸላእተይ፣ እእውጅ ምስጋናይ እግዚኣብሔር ኣምላኸይ፣ እእውጅ ዓወተይ። ኣውጁ፣ ኣውጁ። እእውጅ ምስጋናይ ንዝዋግኣለይ፣ እእውጅ ዓወተይ ኣብ ልዕሊ ጸላእተይ። ኦሆ፣ እእውጅ ምስጋናይ እግዚኣብሔር ኣምላኸይ፣ እእውጅ ዓወተይ ኣብ ልዕሊ ጸላእተይ። ስለዚ ኣይተሓዝን ደው ኣይብልን፣ ከምዚ እዩ እቲ ለይቲ ኣባይ ወሪዱኒ እዩ እቲ ሓይሊ። ለዊጥዎ የሱስ ህይወተይ፣ ቀይርዎ ምድረ በዳይ። ኣይተሓዝን፣ ኣይተሓዝን ደው ኣይብልን፣ ፈሲሱኒ እዩ እቲ ዘይቲ ኣባይ፣ ወሪዱኒ እዩ እቲ ሓይሊ ኣብ ልዕለይ። ለዊጥዎ የሱስ ህይወተይ፣ ቀይርዎ ምድረ በዳይ። ስለዚ ኣንጀብቢብዎ ኩለንትናይ፣ ኣንጀብቢብዎ ኩለንትናይ፣ ኣንጀብቢቡ፣ ኣንጀብቢብዎ ኩለንትናይ፣ ኣንጀብቢብዎ ኩለንትናይ። ስለዚ ስለ ኣይተሓዝን ደው ኣይብልን፣ ፈሲሱኒ እዩ እቲ ዘይቲ ኣባይ፣ ወሪዱኒ እዩ እቲ ሓይሊ ኣብ ልዕለይ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ። ኣንጀብቢቡ፣ ኣንጀብቢብዎ ኩለንትናይ፣ ኣንጀብቢብዎ፣ ኣንጀብቢብዎ ኩለንትናይ፣ ኣንጀብቢብዎ ኩለንትናይ፣ ኣንጀብቢብዎ ኩለንትናይ። ሃሌሉያ። ሰይ። ሃሌሉያ። ናብ ስፍራ ጸላእተይ ከይደ ምስ ኣምላኸይ፣ ኣብ ኩሉ ዝስልጥን ሓያል ኣሎ ኣብ ውሽጠይ። መን ከዩ ዝሕዘኒ ጎይታ ካብ ሃለወ፣ ኣርዑታት ተሰብረ ካብኡ ዝተላዕለ። ናብ ስፍራ ጸላእተይ ከይደ ምስ ኣምላኸይ፣ ካብ ኩሉ ዝስልጥን ሓያል ኣሎ ውሽጠይ። መን ከዩ ዝሕዘኒ ጎይታ ካብ ሃለወ፣ ኣርዑታት ተሰብረ ካብኡ ዝተላዕለ። ናብ ስፍራ፣ ናብ ስፍራ ጸላእተይ ከይደ ምስ ኣምላኸይ፣ ካብ ኩሉ ዝስልጥን ሓያል ኣሎ ውሽጠይ። መን ከዩ ዝሕዘኒ ጎይታ ካብ ሃለወ፣ ኣርዑታት ተሰብረ ካብኡ ዝተላዕለ። ካብኡ ዝተላዕለ፣ ካብኡ ዝተላዕለ፣ ኣርዑት ተሰበረ። ካብኡ ዝተላዕለ፣ ኣርዑት ተሸምበለ። ካብኡ ዝተላዕለ፣ ኣርዑት ተሰበረ። ኦ፣ ካብኡ ዝተላዕለ፣ ኣርዑት ሓሸመለ። ኣይተሓዝን ደው ኣይብልን፣ ፈሲሱኒ እዩ እቲ ዘይቲ ኣባይ። ወሪዱኒ እዩ እቲ ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ። ኣይተሓዝን፣ ኣይተሓዝን ደዋ ይብልን፣ ነፍሲሱ እንድዩ እቲ ዘይቲ ኣባይ። ለዊጥዎ የሱስ ህይወተይ፣ ኣንጀርቢብዎ። ስለዚ ኣንጀርቢብዎ ኩለንትናይ፣ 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 ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኩለንትናይ። ስለዚ ሓይሊ ተቐቢለ ወፂአ ክገጥመሉ፣ ጎልያድ እንተኾነ ወድኺ ብግንባሩ። ኣባይ ዘሎ ዓቢ ካብቲ ዓለም ዘሎ፣ ትቕቢ ዘይስሕቶ ግንባሩ የንህሎ። ሓይሊ ተቐቢለ ወፂአ ክገጥመሉ፣ ጎልያድ እንተኾነ ወድኺ ብግንባሩ። ኣባይ ዘሎ ዓቢ ካብቲ ዓለም ዘሎ፣ ትቕቢ ዘይስሕቶ ግንባሩ። ሓይሊ፣ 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 ሓይሊ ተቐቢለ ወፂአ ክገጥመሉ፣ ጎልያድ እንተኾነ ወድኺ ብግንባሩ። ኣባይ ዘሎ ዓቢ ካብቲ ዓለም ዘሎ፣ ትቕቢ ዘይስሕቶ ግንባሩ። ሓይሊ፣ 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 ሓይሊ ተቐቢለ ወፂአ ክገጥመሉ፣ ጎልያድ እንተኾነ ወድኺ ብግንባሩ። ኣባይ ዘሎ ዓቢ ካብቲ ዓለም ዘሎ፣ ትቕቢ ዘይስሕቶ ግንባሩ የንህሎ። ስለዚ ግንባሩ የንህሎ፣ ትቕቢ ዘይስሕቶ። ኣማሊቕ ተኾነ ድቕድቕ ተብቶ፣ ማሪኮ ተኾነ ብእምነት ኾሎ፣ ስም የሱስ ኣዊጀ ኣብ ትሕተይ ረግጾ፣ ግንባሩ የንህሎ፣ ትቕቢ ዘይስሕቶ። ኣማሊቕ እንተኾነ ድቕድቕ ተብቶ፣ ያሪኮ ተኾነ ብእምነት ዘሎ፣ ስም የሱስ ኣዊጀ። ስም የሱስ ኣውጁ፣ ስም የሱስ ኣዊጀ። ርገጹ፣ ሃሌሉያ። ስም የሱስ ኣዚዘ። ኣይተሓዝን ደዋ የብልን፣ ፈሲሱ ድዩ እቲ ዘይቲ ኣባይ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ። ኣይተሓዝን ደዋ ይብልን፣ ፈሲሱ ድዩ እቲ ዘይቲ ኣባይ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ። ህድእ ኢልና እስከ ኣይተሓዝን፣ ህድእ ኢልና፣ ሃሌሉያ። ኣይተሓዝን ደዋ ይብልን፣ ፈሲሱ ድዩ እቲ ዘይቲ ኣባይ። ለዊጥዎ የሱስ ህይወተይ፣ ኣንጀርቢብዎ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ፣ ኣንጀርቢብዎ ኩለንትና፣ ኩለንትና፣ ኣንጀርቢብዎ ኩለንትና፣ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ፣ ኣንጀርቢብዎ ኩለንትና፣ ኩለንትና። ኣታ ተሓሲ ምሳኻ ንጥሕስ፣ ካብቶም ሰዓርቲ ደሓሲ ኢና ንበልጽ፣ ኣታ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ኣታ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። የሱስ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። የሱስ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ኣታ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ከርክቦም ኢሉ ገስጊሱ ንምስሉ ስለ ዘይሰገዱ፣ ባሕሪ እንዶሞ ወይ በራዲ ኣብ መንጎና ዝፈላሊ። ወዓት ባሕሪ ኣይክን ኮይኑ መስገሪ፣ ኣይክን ኮይኑ መስገሪ ንጽላተይ። ዝወሓጠ ባሕሪ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ ንጽላተይ። ዝወሓጠ ባሕሪ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ ንጸላተይ። ዝወሓጠ ባሕሪ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ። ኣታ ደሓሲ ምሳኻ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። የሱስ ደሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ብኣኻ ኩሉ ሓሊፈዮ፣ ብኣኻ ኩሉ ሰጊረዮ፣ ብኣኻ ተዓዋታይ ኮይነ፣ ብኣኻ ኢየሱስ። ብኣኻ እዩ ኢየሱስ፣ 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 ብኣኻ እዩ ኢየሱስ። ኣታ ጠሓሲ ምሳኻ ንጥሕስ፣ ኣብቶም ሰዓርቲ ሃሌሉያ፣ ሃሌሉያ። ጠሓስቲ ስለ ዝገበረኩም ክብሪ ንስሙ ይኹን። ሃሌሉያ። ክብሪ ንዑ ይኹን፣ ክብሪ ንዑ ይኹን። ብኡ እዩ ኩሉ ኮይኑ፣ ብኡ እዩ ኩሉ ኮይኑ። ሃሌሉያ። ኩሉ ካብኡን ብኡን ንኡን እሞ። ሃሌሉያ። ወድውለይ ንዘለኣለም ክብሪ ንዕኡ ይኹን። ሃሌሉያ፣ ሃሌሉያ። ሕጂ ኸ ሓቢርና እስከ ክነመስግኖ ኢና። ሃሌሉያ። ናይ መስቀሉ ስራሕ እናሓሰብና ነቲ ዝተበጀወልና፣ ሃሌሉያ፣ ካብ ብዙሕ ዘድሓነና ብደሙ ኢና ድሒንና። ሃሌሉያ። ካልእ ንእመኖ፣ ካልእ ትብዓት ዝኾነና፣ ካልእ ንምክሓሉ ወላ ሓደ የለን። ናይ ደሙ ናይ መስቀሉ ስራሕ እዩ። ሃሌሉያ፣ ሃሌሉያ፣ ሃሌሉያ። እስከ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፀ፣ ኣብ ክንዳይ ዝሓሰረ፣ ነዚ ከምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህቦን ዋይ ይግብኦ እዩ። ሃሌሉያ። እስከ ኣብ ክንዳይ ዝተሓሰረ፣ ዝተናዕቀ፣ ዝቆሰለ ኢልና ክንዝምረሉ ኢና። ሃሌሉያ። ህድእ ኢልና ክንጅምራ ኢና። ሃሌሉያ። ትሑት ሙዚቃ ጌርና ክንጅምራ ኢና። ሃሌሉያ። ኣብ ክንዳይ ዝተናዕቀ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝሓሰረ። እንደገና እስከ። ኣብ ክንዳይ ዝተናዕቀ እንዳተሓሰብኩም፣ ሃሌሉያ። ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝተኣስረ፣ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ፣ ኣብ ክንዳይ፣ ክንዳይ ዝተናዕቀ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝሓሰረ። ስለዚ፣ ስለዚ እዚ ዳ ዝኹን ኣነ ዘየምልኽ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣነ ዘየምልኽ፣ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝሓሰረ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣነ ዘየምልኽ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ። ኣሜን። ከመይ፣ ከመይ፣ ከመይ ዳ ነዚ ከምዚ ዝገበረ የሱስ ወዲ ኣነ ዘየምልኽ፣ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቖሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝናዘዝ፣ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቖሰለ፣ ኣብ ክንዳይ ዕርቃኑ ዝወፅእ፣ ኣብ ክንዳይ ዝሓዘነ። ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣነስ ዘይህብ? ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣነ ኾይነ ዘይህብ? ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ? ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ? ወሊድካኒ ኢኻ ብሞትካ፣ ብጻዕርኻ እንዲ ሓይልካ። ወሊድካኒ ኢኻ ብሞትካ፣ ብጻዕርኻ እንዲ ሓይልካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ሓይልካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ሓይልካ። ስለይ ዝወዓልካ ኣብ መስቀል ቀራንዮ፣ ስለይ ዝወዓልካ ኣብ መስቀል ቀራንዮ፣ ወሊድካኒ ኢኻ ብሞትካ፣ ብጻዕርኻ እንዲ ሓይልካ። ወሊድካኒ ኢኻ ብሞትካ፣ ብጻዕርኻ እንዲ ሓይልካ። ስለይ ዝወዓልካ ኣብ መስቀል ቀራንዮ፣ ዝንቢያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ዝንቢያታ ነፍሰይ ንስምካ ስለዚ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ብዙሕ ዘመን ጾረይ ወሲድካዮ እቲ መስቀል። ጾረይ ወሲድካዮ፣ ንዓይ ዘጎበጠ ብዙሕ ዘመን። ስኒ ሓራ ኮይነ የሱስ ኣላኻ፣ ህይወት ምስ ተረፉ ብጽኑዕ ሓራ ኮይነ ኢየሱስ ሳላኻ። ህይወት ምስ ተረፉ ጾረይ ወሲድካዮ ናይ ዝጎበጠ ብዝዕዘለ ጾረይ ወሲድካዮ ብቲ መስቀል። ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ ኢየሱስ ሳላኻ። ህይወት ምስ ተረፉ ውጹእ ሓራ ኮይነ ኢየሱስ ሳላኻ። ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ ኢየሱስ ሳላኻ። ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ። ፍቕሪ እንዲኻ። የሱስ ብባህሪኻ። ፍቕሪ፣ ፍቕሪ እንዲኻ። ፍቕሪ እንዲኻ። የሱስ ብባህሪኻ። ፍቕሪ፣ ፍቕሪ እንዲኻ። ፍቕሪ እንዲኻ። የሱስ ብባህሪኻ። ኣብ ክንዳይ ዝተናዕቀ፣ ኣብ ክንዳይ ዝቖሰለ፣ ኣብ ክንዳይ ዕርቃኑ ዝወጸ፣ ኣብ ክንዳይ ዝሓሰረ፣ ኣብ ክንዳይ ዝተናዕቀ፣ ኣብ ክንዳይ ዝቖሰለ፣ ኣብ ክንዳይ ዕርቃኑ ዝወጸ፣ ኣብ ክንዳይ ዝሓሰረ። ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ? ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣነ ዘየምልኽ? ከመይ ዳ ነዚ ኸምዚ ዝገበረ የሱስ ወዲ ኣምላኽ ኣነ ዘየምልኽ? ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ። የሱስ ብባህሪኻ። ፍቕሪ፣ ፍቕሪ እንዲኻ። ፍቕሪ እንዲኻ፣ ፍቕሪ እንዲኻ። የሱስ ብባህሪኻ። ፍቕሪ፣ ፍቕሪ እንዲኻ። ፍቕሪ እንዲኻ። ፍቕሪ እንዲኻ። የሱስ ብባህሪኻ። ንሞት ዝተፈርደ ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ባሃለወ እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞተይ። ንሞት ዝተፈርደ ተበጂኻያ ህይወተይ፣ ብምሕላፍ ኣድሒንካያ ነፍሰይ። ኣበይ ምሃለወት እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞተይ። ንሞት ዝተፈርደ ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወት እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞተይ። መርገመይ ወሲድካ መርገም ኮይንካ ኣብ ክንዳይ፣ ብመስዋእቲ ርእስኻ ተውዒልካዮ ናይ ሓጢኣተይ ዕዳ። መርገመይ ወሲድካ መርገም ኮይንካ ኣብ ክንዳይ፣ ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። መርገመይ ወሲድካ መርገም ኮይንካ ኣብ ክንዳይ፣ ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። ኢየሱስ ተበጃውየ፣ ኢየሱስ ተበጃውየ። በልዎ፣ ተበልዎ እስከ። ኢየሱስ ተበጃውየ፣ ኢየሱስ ተበጃውየ። ደቂ ኣንስትዮ ኣሓትና ጥራይ። ኢየሱስ ተበጃውየ፣ ኢየሱስ ተበጃውየ። ድገሞ እስከ እቲ ጥዑም ደሃይክን። ሃሌሉያ። ኢየሱስ ተበጃውየ፣ ኢየሱስ ተበጃውየ። ኩልኹም ኣሕዋት ከኣ ሕጂ። ኢየሱስ ተበጃውየ፣ ኢየሱስ ተበጃውየ። ደቂ ተባዕትዮ ጥራይ። ኢየሱስ ተኣመንዎ። ተበጃውየ፣ ኢየሱስ ተበጃዊ። ብሓባር፣ ብሓባር፣ ብሓባር። ኢየሱስ ተበጃውየ፣ ኢየሱስ ተበጃውየ። በልዎ፣ በልዎ። ኢየሱስ ዝጥዑም ስም፣ ሃሌሉያ። ጃውየ፣ ኢየሱስ ተበጃውየ። ተበጃውየ፣ ኢየሱስ ተበጃውየ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምሕር። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምንዝዕ። እንደገና በልዎ እስከ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምንዝዕ። ሓደ እኳ የለን የሱስ ከማኻ፣ ሓደ እኳ የለን ምንጮ ምካይ ብቑዕ ዝበሃል፣ ሓደ እኳ የለን፣ ሓደ እኳ የለን የሱስ ከማኻ፣ የሱስ ከማኻ ዝበሃል። ሓደ እኳ የለን የሱስ ከማኻ፣ የሱስ ሓደ፣ ሓደ፣ ሓደ እኳ የለን የሱስ ከማኻ፣ የሱስ ከማኻ፣ ሓደ፣ ሓደ፣ ሓደ እኳ የለን የሱስ ከማኻ፣ የሱስ። ኢየሱስ ከማኻ ሓደ ዝበሃል ሓደ እኳ የለን። ኢየሱስ ከማኻ ዝርጮ ጻድቕ ዝበሃል። ኣየናይ፣ ኣየናይ፣ ኣየናይ ሓያል፣ ኣየናይ ብርቱ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምንዝዕ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምንዝዕ። ስለዚ ሓደ እኳ የለን። ኢየሱስ ከማኻ። በልዎ፣ በልዎ፣ ሃሌሉያ። ወላ ሓደ የለን፣ ወላ ሓደ የለን። ሰማይ ተትኸዱ፣ ምድሪ ተትመጹ፣ ጥልቂ መዓሙ ተትኸዱ፣ ወላ ሓደ የለን። ሃሌሉያ። ሓደ የለን፣ ሓደ እኳ የለን። ኢየሱስ ከማኻ። ኢየሱስ ከማኻ። ሓደ እኳ የለን። ኢየሱስ ከማኻ። ኢየሱስ ከማኻ። ጻድቕ ዝበሃል። ሓደ፣ ሓደ፣ ሓደ እኳ የለን። ኢየሱስ ከማኻ። ኢየሱስ ከማኻ። ሓደ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ዝበሃል ሓደ እኳ የለን። ኢየሱስ ዝበሃል ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ብቑዕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ብቑዕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ብቑዕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ብቑዕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ብቑዕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ኢየሱስ ከማኻ ዝብጆ ክንዳይ ጻድቕ ዝበሃል ሓደ እኳ የለን። ላላላላ፣ ላላላላ። ሓደ እኳ የለን የሱስ ከማኻ። እጆም ክንደይ ዝበሃል ሓደ እኳ የለን የሱስ ዝበሃል። እጆም ክንደይ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ብቑዕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆ ክንዳይ ጻድቕ ዝበሃል። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ምንዝዕ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት። ሓደ እኳ የለን የሱስ ከማኻ። ዝብጆ ክንዳይ ሓደ እኳ የለን የሱስ ዝበሃል። ዝብጆ ክንዳይ ሓደ እኳ የለን የሱስ ዝበሃል። ሓደ እኳ የለን የሱስ ብዘይካኻ። ሓደ እኳ የለን የሱስ ከማኻ። ሓደ እኳ የለን የሱስ። ኣብ ክንዳይ ዝተናገረ፣ ኣብ ክንዳይ ዝሓሰረ፣ ኣብ ክንዳይ ዕርቃኑ ዝወጸ፣ ኣብ ክንዳይ ዝሓሰረ፣ ኣብ ክንዳይ ዝተናገረ፣ ኣብ ክንዳይ ዝቆሰለ፣ ኣብ ክንዳይ ዕርቃኑ ዝወጸ፣ ኣብ ክንዳይ ዝሓሰረ፣ ከመይ ደኣ ነዚ ኸምዚ ዝገበረ የሱስ ወዲ ኣምላኽ ኣምልኾይ ዘይህብ? ከመይ ደኣ ነዚ ኸምዚ ዝገበረ የሱስ ወዲ ኣምላኽ ኣነ ዘየምልኽ? ከመይ ደኣ ነዚ ኸምዚ ዝገበረ የሱስ ወዲ ኣምላኽ ሓደ እኳ የለን የሱስ ከማኻ ዝብጆ ኣብ ክንዳይ ጸደቕ ዝበሃል ሓደ እኳ የለን። የሱስ ከማኻ ዝብጆ ኣብ ክንዳይ ጸደቕ ዝበሃል ሓደ እኳ የለን። የሱስ ከማኻ ዝብጆ ኣብ ክንዳይ ጸደቕ ዝበሃል ሓደ እኳ የለን። የሱስ ከማኻ ዝብጆ ኣብ ክንዳይ ጻድቕ ዝበሃል ሓደ እኳ የለን። የሱስ ከማኻ ዝብጆ ኣብ ክንዳይ ጻድቕ ዝበሃል። ክብሪ ንኣምላኽ ይኹን። ክብሪ ንጎይታ። እዚ ክንዝምሮ ዝጸናሕና ኣብ ራእይ ዮሃንስ ኣሎ። ነዚ ጎይታ እዚ ኣዚና ክነኽብሮ ይግባእ። እቲ ገንሸል ምዕራፍ 5 ራእይ ዮሃንስ። ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጡን ብወጻኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ ርኤኹ። ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተሙ እውን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምጺ ክጭርሕ ከሎ ርኤኽዎ። ነቲ መጽሓፍቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ። ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገደ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ ነቲ ሸውዓተ ማሕተም እውን ክፈትሖ ስዒሩ ኣሎ በለኒ። ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለዎ። ንሳቶም ከኣ እቶም ናብ ብዘላ ምድሪ እተላእኩ ሸውዓተ መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸኣ እቶም ኣርባዕተ እንስሳ፣ እቶም 24 ሽማግለታት፣ ነፍሲ ወከፍ መሰንቆን ዕጣን ዝመልአ ጽዋእ ወርቅን ሒዞም፣ እዚ ድማ ጸሎቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። እንሆ ድማ ንሳቶም ከም ዝበሉ፣ ንሳቶም ከኣ ተሓሪድካ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ እሞ፣ ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ርኤኹ ድማ ኣብ ዙርያ እቲ ዙፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምጺ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ እውን እዩ። ዓው ብዝበለ ድምጺ በሉ፣ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር፣ ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ኣለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ኸኣ ኣሜን፣ ኣሜን፣ ኣሜን በሉ። እቶም ሽማግለታት ድማ ፍግም ኢሎም ሰገዱሉ ይብለና። እዚ መዝሙር እዚ ኢና ክንዝምር ጸኒሕና። ምስጋና ነቲ እተሓርደ ገንሸል ይኹን። ነቲ ዝሞተልና ኣብ ቅድሚ ኣምላኽ ዝረኣየልና ዘሎ የሱስ ክርስቶስ እቲ ጻድቕ ክብሪ ኩሉ ንእኡ ይኹን። ብእኡ ብቕዓት ረኺብና ኢና። ሃሌሉያ። ብእኡ ህይወት ረኺብና። ብእኡ ኣብ ኣምላኽ ክንቀርብ ኣፍ ደገ ተኸፊቱልና እዩ። ምስ ቅዱሳን ጻድቃን ክንቁጸር ዝገበረና የሱስ ወዲ ኣምላኽ፣ ብሩኽ የሱስ፣ ብኽብሪ ኸኣ ዝምለስ፣ ብኽብሪ ኸኣ ዝምለስ፣ ዝመጽእ፣ ሞት ኣጽኒዑ ክሕዞ ዘይከኣለ፣ ሓጢኣትና ኩሉ ዝወሰደ ወዲ ኣምላኽ የሱስ ክርስቶስ፣ ክብሪ ኩሉ ንእኡ ይኹን። ኩሉ ግዜ ከምዚ ኤክስተንድድ ወርሽፕ ተንገብር፣ ንዕኡ ነዚ ገንሸል፣ ነቲ ዝገበረልና ውሬታ ክንመልስ ኣእዳውና ዘርጊሕና፣ ኣንታ ብሩኽ ጎይታ፣ ኣንታ ተበጀኻኒ፣ ካብ እስራኤል ዝወጻእካ ተበጃዊ፣ ተበጀኻኒ፣ ተበጀኻኒ፣ ኣድሒንካኒ ኢኻ እናበልና ክንባርኾ። መላእኽቲ ዘይዝምርዎ መዝሙር ኢና ክንዝምር ጸኒሕና፣ እቱም ብሩኻት። መላእኽቲ ዘይዝምርዎ፣ ምኽንያቱ የሱስ ክርስቶስ ንመላእኽቲ ኣይተበጀዎምን፣ ንመላእኽቲ ኣየልዓሎምን፣ ንሰብ ግን ኣልዒልዎ። ንዓይን ንዓኸትኩም ግና ተበጅዩና ኣልዒሉና እዩ እሞ፣ ክብሪ ንስሙ ይኹን። እግዚኣብሔር ይባረኽ። ኣምላኽ ይመስገን። ሓጺር ጸሎት ጸሊና ዕሽርናን ሞባእናን ንጎይታ ክንህብ ኢና። እግዚኣብሔር ኣምላኽና ነመስግነካ። እዚ መዓልቲ እዚ ብሩኽ መዓልቲ ስለ ዝገበርካልና፣ ብህላውነትካ ኣብ ማእከልና ስለ ዝተገለጽካ፣ ከነመስግነካ፣ ብሓቅን ብመንፈስን ክንሰግደልካ ስለ ዘኽኣልካና እግዚኣብሔር ክብሪ ንበካ ኣሎና። እዛ ተሪፋ ዘላ መዓልትና ብኣኻ ብርኽቲ ትኾነልና፣ ጸጋ ንቕበለላ፣ ቃልካ ንሰምዓላ፣ ፍቓድካ ንፈልጠላ ግዜ ትኾነልና። እግዚኣብሔር ኣምላኽና፣ ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና መጺእና ኣለና እሞ፣ ወእግዚኣብሔር፣ እንሆ ንኹሉ መስዋእትታትና ከም ምዑዝ ሽታ ጌርካ ክትቅበሎ ኣብ ቅድሜኻ ክቐርብ ንጸሊ። ኩሉ ክብሪ ንስምካ ይኹን፣ ብስም የሱስ፣ ኣሜን። ክብሪ ንኣምላኽ ይኹን። ዕሽርናን ሞባእናን ክንህብ ኢና። ዕሽርናን ሞባእናን እናሃብና፣ ምናልባት ንመጀመርያ ግዜ ዝመጻእኩም ኣጋይሽ እንተ ደኣ ሃሊኹም፣ ንዓኻትኩም ኣቐዲመ እንቋዕ ደሓን መጻእኩም ክብለኩም ይደሊ። ንመጀመርያ ግዜ ዝመጸ ሓድሽ ገጹ፣ በዚ ድሕሪት ብየማን ብጸጋመይ ገጽኩም፣ በዚ እቲ ድሕሪት ዘለኹም ኣሕዋት እንቋዕ ደሓን መጻእኩም። ጥቓ ኣልማዝ ዘለኻ ሓውና፣ እንቋዕ ደሓን መጻእካ። ሓፍ እስኪ በሉ ክንርእየኩም፣ ክልቴኹም ቅድሚትን ድሕሪትን ዘለኹም ንመጀመርያ ግዜ ዝመጻእኩም። ሓፍ እስኪ በሉ። ኣልማዝ ነቲ ጥቓኺ ዘሎ ሓፍ በል በልዮ እስኪ። ኣጋይሽ ኣይኮነን? ወይለ ይቕሬታ፣ ኣጋይሽ ተዘይኮንኩም፣ ድሕሪ ነዊሕ ግዜ ስለ ዝረኣናኩም ኣጋይሽ ኮይኑ ተሰሚዑና ኣሎ። እንቋዕ ደሓን መጻእኩም ንበሎም። እግዚኣብሔር ይመስገን። ክብሪ ንኣምላኽ ይኹን። ምናልባት ንመጀመርያ ግዜ ዝመጸ እንተሎ ኢዱ፣ ኩልኻትኩም ዝነበርኩም ኢኹም፣ እንቋዕ ብደሓን መጻእኩም ናብ ቤት እግዚኣብሔር። ክብሪ ንኣምላኽ ይኹን። እንታይ ክንገብር ኢና? ነቲ ዕሽርናን ሞባእናን እናኸደ ከሎ ምኩልላፍ ምእንቲ ከይከውን፣ ልክዕ ዜሩ ምስ ወደአ፣ ነቲ ብጥቓኹም ዘሎ ሓው ሓብቲ ኣብ ቤት እግዚኣብሔር ንዓኻ ብምርኣየይ ብጣዕሚ ሕጉስ ኢለ ኣለኹ ኢልኩም ሰላምታ ከተቕርቡ ኢኹም። ንዓኻ ኣብ ቤት እግዚኣብሔር ብምርኣየይ። ክብሪ ንጎይታ። ቅልጥፍ ቅልጥፍ ኢለ ገለ መተንባህታታት ምስ በልኩ፣ ናብ ቃል እግዚኣብሔር ኣምላኽ ክንከይድ ኢና። መልእኽቲ ሎሚ ከቕርበልና ተዳልዩ ዘሎ ሓውና ገብረኣብ እዩ። እተን ዘለዋና ኣብ ዲሰምበር 9 ብምኽንያት ልደት ጎይታናን መድሓኒናን የሱስ ክርስቶስ ናይ ኣሓት ዓመታዊ ኣኼባ ዝገብራሉ ናይ ሰለብሬሽን ግዜ ኣሎ። ናይ ቃልን ናይ ጸሎትን ግዜ ዕለት 9 ሰዓት 6፣ 6:30 እያ ትብል ዘላ። ኖ፣ ሰዓት 9፣ ሰዓት 2፣ 2 እያ ትብል ዘላ። 2፣ 2 PM ኣሓት ከምኡ ኢለን ኣለዋ። ኩልኹን ኣሓት ተራኸባ ኢኽን። እግዚኣብሔር ይባርኽክን። ደጋጊምና ዝበልናዮ እዩ። ካልእ፣ እዚኣ ቲሸርት ንክሪስማስ ኢቭ፣ ክሪስማስ ኢቭ ሳንደይ እዩ ዝኸውን ዘሎ፣ ባይ ዘ ወይ፣ ሰንበት እዩ። ክሪስማስ ኢቭ ድሮ ልደት፣ ድሮ ሓድሽ ዓመት ሰንበት እዩ ዝኸውን ዘሎ። ስለዚ ሰንበት ዳብል ዶስ እዩ ዘለና። ንግሆ ከምዚ ከነምልኽ ኢና፣ ምሸት ከኣ ክሪስማስ ኢቭ ኣገልግሎት ክህልወና እዩ። ብድሕሪኡ ዘሎ ሰሙን እውን ንግሆ ኣምልኾና ክንገብር ኢና። ምሸት ሰዓት 8 መጺእና ከኣ ናይ ሓድሽ ዓመት ኣገልግሎት ክህልወና እዩ። ኣብ ክሪስማስ፣ ንክሪስማስ ትኸውን ቲሸርት እቶም ናይ ረድኤት ኣዳልዮም ኣለዉ። ንኣምላኽ ዝሰኣኖ ነገር የለን እትብል ቲሸርት ካብ ሕጂ ጀሚሮም ዲስትሪቢዩት ይገብሩ ኣለዉ። ክትወፁ ከለኹም ካብ ኣስቴር እዘን ቲሸርት እዚአን ግዝኡ ኢኹም። ክሪስማስ እዚ ተኸዲንና ኢና ንኣምላኽና ከነኽብሮን ከነብዕሎን ማለት እዩ። እቲ ልደት ጎይታና የሱስ ክርስቶስ። ጎይታ ይባረኽ። እቲ ግዜ ቀልጢፉ እዩ ዝኸይድ ዘሎ፣ ጎይ ኣሎ ማለት እዩ። እዛ ዓመት እዚኣ 2023 ትሓልፍ ኣላ። ዓመት ምፍራይ ኢልናያ፣ እግዚኣብሔር ዓመት ምፍራይ ገይሩልና እዩ። ፍሩትፉል ዝኾነት ዓመት እያ ሓሊፋ። እታ ትመጽእ ኸኣ ቃል ክበና ንጽሊ ኣለና። እታ ዓመት እቲኣ ኸኣ እንታይ እዩ ክኸውን? መራሒ ጥቕስና እናበልና እናጸለና ኢና። እግዚኣብሔር ምስ ሃበና ኸኣ ክንነግር ኢና ማለት እዩ። ኣብ መወዳእታ ናይዚ ዲሰምበር ዕለት 30 ናይ ኣባላት ኣኼባ ኣሎና። ካብ ሰዓት 6 ጀሚርና ብሓንሳእ ኮይንና ዝሓለፈ ዓመት ከመይ ሓሊፉ ኢልና ክንግምግም፣ ዝመጽእ ዘሎ ዓመት ዘሎ መደባትና ኸኣ ክንነግር ኢና ማለት እዩ። ሽዑ ክብሪ ንኣምላኽ ይኹን። ካልእ ብኮኖንያ ሕብረት ኣብያተ ክርስቲያናት ሚነሶታ ዝተዳለወ ኣገልግሎት ናይ ጸሎት ኣሎ። እዛ ዓመት እዚኣ ብምስጋና ክንወጻ፣ ነታ ትመጽእ ድማ ብጸሎት ክንቅበላ ብዝብል ዲሰምበር 28፣ ዲሰምበር 29፣ ዲሰምበር 30 ንዓና ኣይጥዕመናን እዩ ኢልና እቲ 30 ነጊርና ኣለና። ስለዚ ዕለት 28 ንሃና ግዜ እዩ፣ ምስተን ካልኦት ማሕበራት ኮይንና ክንጽሊ ኢና። ዲሰምበር 29 ከኣ ካልኦት ክጽልዮም፣ ዲሰምበር 30 ከኣ ክንጽሊ ኢና። እቲ ናይ ጸሎት ኣገልግሎት ብቴሌፎን እዩ ክኸውን፣ ቴሌኮንፈረንስ። ንነፍሲ ወከፍ ሰብ እቲ ናይ ቴሌፎን ኣድራሻ ክወሃብ እዩ። ብኡ ኣቲና ካብ ሰዓት 7 ጀሚሩ ክሳዕ 8ን ፈረቓን ጸሎት ክግበር እዩ ማለት እዩ። ክብሪ ንኣምላኽ ይኹን። ሓቢርካ ምጽላይ ኣብኡ ምብጻሕና ኣዝዩ ዘገርም እዩ። እግዚኣብሔር ይረዳእና ኣሎ። ደቂ ጎይታ ክበሃል ከሎ ኩላትና ኢና፣ ዓሌትና ብዘየገድስ፣ ቋንቋና ብዘየገድስ ኩላትና ደቂ ጎይታ ኢና። ኩላህና ኸኣ ኢና ኣብ እግሪ መስቀል የሱስ ክርስቶስ፣ ኣብ እግሪ ዝፋን የሱስ ክርስቶስ እንሰግድ ማለት እዩ። እሞ ናይ ሕብረት ጸሎት ኣሎና። ኣብ ካላንደርኩም ሓዝዎ። ዝረሳዕክዎ እንተሎ ከምቲ ኩሉ ግዜ ዝብሎ ሞት ትረስዓኒ። ክብሪ ንኣምላኽ ይኹን። ካልእ መተንባህታ የብልናን። ቀጺልና ናብቲ ክቡር ዝኾነ ሃረር እናበልና ንጽበዮ ቃል እግዚኣብሔር ክንከይድ ኢና። ናይ ድሕሪ እዛ ቸርች ምስ ወዳእና ፕሮግራም ኣብ ታሕቲ ሰለብሬሽን ኣለና። ዝሓለፈ ነጊረኩም ነይረ። ኣሕዋትና ኣልኣዛርን የሩስን ናይ ምስጋና ግዜ ጌርናሎም ኣለና። ምስኦም ኮይንና ንኣምላኽ ከነመስግን ኢና። ኣይንተሃወኽ፣ ቀስ ኢልና ንኺድ። ኣመስጊንና ከሓጎሰኩም ኢልናዮም ክንከይድ ኢና። እግዚኣብሔር ይባረኽ። እቲ ግዜ ሕጂ ንመንፈስ ቅዱስን ሓውና ገብረኣብን ገድፎ እየ። እግዚኣብሔር ስሙ ይባረኽ። እቲ ዝርኢ እግዚኣብሔር ክርእየና ከሎስ ፍትው ደብለና። እግዚኣብሔር ስሙ ይባረኽ። ኩሉ ነገርና ኸኣ እዩ ዝርኢ። ጽቡቕና ይሪኦ፣ ሕማቕና ይሪኦ፣ ሽግርና ይሪኦ። ክርእየና ከሎ ግን ኩሉ ግዜ እንታይ? ፍትው የብለና። እግዚኣብሔር ስሙ ይባረኽ። ነቲ ዝፈትወና እግዚኣብሔር ኢና ሎሚ ቃሉ ክንሰምዕ ኢና። እንታይ ኮን ክብለና እዩ? መንፈስ ቅዱስ ሎሚ ብፍላይ ነዛ ማሕበር ክዛረባ ደልዩ ኣሎ። ብሓቂ እብለኩም ኣለኹ፣ እግዚኣብሔር ሲ ክዛረበና ደልዩ ኣሎ። መንፈስ ቅዱስ ክንሰምዖ ኢና። መንፈስ ቅዱስ እንተ ደኣ ሰሚዕካዮ፣ እንተ ደኣ ተኣዚዝካዮ፣ ኩሉ ነገር እዩ ጽቡቕ ዝኸውን። ሓቀይ ዶ? ሓንቲ ነገር ክሓተኩም ሲ፣ እምነት ካብ ምንታይ እያ? ካብ ምስማዕ። ጽብቕቲ። ሎሚ ትምህርትና ንእምነት ዝሕግዛኣ ምርኣይ ኣሎ። ምርኣይ ከኣ ንእምነት ሲ ከይኣመንካ ከለኻ ንእምነት እቲ ምርኣይ ይሕግዝ እዩ። ምስ ኣመንካ ኸዓ ብመንፈሳዊ ዓይኒ ኸዓ እቲ ምርኣይ ይሕግዝ እዩ። ብኽልተ ነገር ክነግረኩም ቅድሚ ትምህርተይ፣ ኣርእስተይ ናይ ሎሚ ንዓርኤ ኢልካ ምምስካር እያ ክትከውን። ንዓርኤ ኢልካ ምምስካር። ስለዚ ከምዚ ገይረ ክነግረኩም እየ። ቶማስ ዝክርዎ ዶ? ኣማን እንዲ፣ ወዲ ጎይታ እንዲ፣ ወዲ የሱስ እንድዩ። እንታይ ኢሉ? ክርኢ ኣለኒ ኢሉ። ሓቀይ ዶ? ስለዚ እታ ምርኣይ እንታይ ሓጊዛቶ? ምእማን። ሃዋርያ ጳውሎስ ከኣ ንሰብ ገላትያ ክብሎም ከሎሲ፣ ቀደም እኳ ንየሱስ ክርስቶስ ክምህሮም እዩ ጸኒሑ። እናመሃሮም፣ እናመሃሮም፣ እናመሃሮም ሲ እንታይ ተራእይዎም? ክርስቶስ ኣብ መስቀል ተሰቒሉ ኣብ ዓይኖም ክረኣዮም ጀሚሩ። ስለዚ ብዛዕባ እታ ምርኣይ ኢና ሕጂ ንዓረአ፣ ንዓረአ ክንብል። ንዓረአ ክንብል ከለና ሕጂ ኣነ ንዓረአ፣ ሓደ ሰብ ሲ ንዓይ እንተ ደኣ እምነትካ ወይ ከዓ ከመይ ኢኻ ትኣምን ኢሉኒ ሲ፣ እንታይ ክብሎ? ንዓረአ ክብሎ ክኽእል። እግዚኣብሔር ስሙ ይባረኽ። ንዓረአ ክብሎ። እንታይ ኢና ክንመሃር ሎሚ ምስለኩም ኣሕዋተይ? እምነትና እትረአ፣ ክትረአ ከላ ከዓሲ በቲ ዝኣመናሉ ክትረአ። እግዚኣብሔር ስሙ ይባረኽ። ኣብ ወንጌል ዮሃንስ ቀዳማይ ምዕራፍ ኢና ክነንብብ። ኣብዛ ቀዳማይ ምዕራፍ ሲ ክትርእዩ ኢኹም፣ ኩሎም ብምርኣይ ጥራይ እዩ እቲ ምጅማር ናይ ዮሃንስ። ዮሃንስ ንባዕሉስ እንታይ ከም ዝበለ ክንሪኦ ኢና። ነንብቦ መቐድም፣ ሓፍ ኢልና ዶ ክነንብብ? እግዚኣብሔር ስሙ ይባረኽ። ወንጌል ዮሃንስ ቀዳማይ ምዕራፍ ካብ ጥቕሲ 33 ጀሚርና። ወንጌል ዮሃንስ ቀዳማይ ምዕራፍ ካብ 33 ጀሚርና ክሳብ 39 ዘላ ክነንብባ ኢና። ብስም የሱስ። እቲ ብማይ ክጥመቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትሪኦ ንሱ እዩ ብመንፈስ ቅዱስ ዝጥመቕ ኢሉኒ እምበር ኣነስ ኣይፈለጥክዎን። ርኢኹማ ዶ እታ ኣርእስታይ? ክደግማ። እቲ ብማይ ክጥመቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ንጽባሒቱ ድማ ዮሃንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ። ንየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቂ መዛሙርቲ ኸዓ እዚ ክብል ከሎ ሰሚዖም ንየሱስ ሰዓብዎ። የሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ? እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣበይ ከም ዝሰፈረ ረኣዩ፣ ሽዑ ምስኡ ወዓሉ። ኣስታት 10ይቲ ሰዓት ኣቢላ ኸዓ ነበረት። ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲህ ክርስቶስ ዝትርጉሙ ረኺብናዮ" በሎ። ናብ የሱስ እውን ኣምጽኦ። የሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ" በሎ። ክንቅጽል ኢና። ንጽባሒቱ የሱስ ናብ ገሊላ ክኸይድ ደለየ፣ ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤትሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፎ የሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" በሎ። ፊልጶስ እውን፣ "ንዓ ርኤ" በሎ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። የሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ" ኢሉ መለሰሉ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። ክንውዳእ ኢና። የሱስ ድማ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ኣሚንካ፣ ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ላዕሊ ወዲ ሰብ ክድይቡን ክወርዱን ከም እትርኢ ብሓቂ ብሓቂ እብለኩም ኣለኹ በሎ። ክንጽሊ ኢና። እግዚኣብሔር ኣቦይ ወኣምላኽ፣ ሎሚ ክትብለና ዝደለኻ መንፈስ ቅዱስ ንኹላህና ተዛረበና፣ ኣነቓንቐና። ጎይታ ለዋህ ኣምላኸይ፣ ብመንፈስ ክንቃጸል፣ ወእግዚኣብሔር ኣቦይ ክንረአ ከለናስ፣ ወእግዚኣብሔር በቲ ንስኻ ትደልዮ ክንረአ። እግዚኣብሔር ኣቦይ ክትርእየና ከለኻ ንስኻስ ወለዋህ ኣምላኸይ በቲ ትፈትዎ ዓይንኻ፣ በቲ ኣነ ዝፈትዎ ኢልካ ትጽውዖ ክንጽዋዕ። እግዚኣብሔር ኣቦይ ሰባት ክርእዩና ከለዉ ኸዓ እግዚኣብሔር ኣቦይ ቃልናን ትርኢትናን ሓደ ክኸውን ንጽሊ ኣለና። እግዚኣብሔር ኣምላኽ ናይ ኩላህና እግዚኣብሔር ሎሚ ምሸት ሎሚ መዓልቲ እግዚኣብሔር ኣቦይ ምንቅስቓስ ግበር ወለዋህ ኣምላኸይ፣ ዝብሎን ዝገብሮን ሓደ እዩ ክንብል እግዚኣብሔር ኣቦይ ቃልካ መሃረና። መንፈስ ቅዱስ ኣጽንዓና፣ ኣበርትዓና እግዚኣብሔር ኣቦይ ይብል ኣለኹ። ንኹላህና ርድኣና እግዚኣብሔር ኣቦይ፣ ምሳና ኩን። ስለ ስምካ ስለ የሱስ ኣሜን ኣሜን። እግዚኣብሔር ስሙ ይባረኽ። ኣብዚ ከነንብቦ ዝጸናሕናሲ ብዙሕ ምስክርነት ኢና ርኢና። መንፈስ ቅዱስ ክምስክር ከሎ ርኢናዮ። ዮሃንስ ክምስክር ከሎ ወይ ከዓ ምስክሩ ብዛዕባ የሱስ ክምስክር ከሎ ርኢናዮ። እንድርያስ ከዓ የሱስ ምስ መስከረሉ ክምስክር ከሎ ርኢናዮ። ፊልጶስ ከዓ እንድርያስ ምስ መስከረሉ ንናትናኤል ክምስክር ከሎ ርኢናዮ። ኩሎምሲ ብምርኣይ እዮም ዝምስክሩ ነይሮም። ርአ፣ ንዓ ርአ፣ ንዓ ርአ። ለካ እታ ምርኣይሲ ኣጸቢቓ ከዓ ንምእማን ትሕግዛ እያ። ስለዚ ኣነሲ ንየሱስ ንዓ ንጎይታ፣ ምስ ጎይታ ተዓረቕ ክብሎ ከለኹ ንሓደ ሰብሲ እቲ ኣባይ ዝሪኦ ከዓ ለካ ነታ እምነት ይሕግዛ እዩ። እቲ ዝብሎ ቃል ጥራይ ዘይኮነስ እቲ ኣፒራንስ ከዓ ለካ ነታ እምነት ትሕግዛ እያ። ብዙሕ ክንመሃር ኢና ሎሚ። እግዚኣብሔር ክዕርየና ዝዕረ ነገር ኣለና ማለት እዩ። እቲ ንብሎ ቃልኒ እቲ ጎይታ ዝደልዮን ክንከውን እግዚኣብሔር ክረድኣና እዩ። ስለዚ በታ ምስክር መንፈስ ቅዱስ ንጀምር። መንፈስ ቅዱስ እዩ ንዓይ ኢሉ እንታይ ኢሉ? ብታ ቀዳመይቲ ዘንበብናያ ዮሃንስ ንሱ ደኣ ረኣይ ኢሉኒ። እንታይ ኢልና? ቃል ብቃላ ክንብባ መታን፣ እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትሪኦ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ነይረ። ሽዑ ርኤኹ፣ ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ምስ ርኤኹ ወዲ ኣምላኽ እዩ ኢለ ርኤ። ከም ርግቢ ምስ ወረደ ምስ ርኤኹ ወዲ ኣምላኽ ኢለ መስኪረ ወይ ከዓ ፈሊጠ ኢሉ። እግዚኣብሔር ስሙ ይባረኽ። ስለዚ ንሕና እዚ መንፈስ ቅዱስ ናባና ኸ ኣሕዋተይ፣ ብጣዕሚ እያ ናይ ሮሜ ተምሃሮ ኣለኹም። ሮሜ 6፣ ሮሜ 8:16 ቀጺልና ክሳብ ሕጂ ንመሃራ ዘለና መንፈስ ቅዱስ ካብ ሓጢኣት፣ ካብ ሓጢኣተይ፣ ኣነ ሓጢኣተይ ይእመን ኣለኹ፣ የሱስ ወዲ ኣምላኽ ምዃንካ ኣምን ኣለኹ ምስ በልና እቲ መንፈስ ቅዱስ እዩ ብር ኣቢልና እምበር እቲ ቃል ጥራይ ኣይኮነን። እቲ መንፈስ ቅዱስ ግን እወ ወደይ ኢኻ፣ ሎሚ ሓጢኣትካ ኩሉ ተሓደገልካ ወደይ ኢኻ፣ እወ ሎሚ ጓለይ ሓጢኣትኪ ተሓደገልኪ ኩሉ እዩ ምስ በለናስ ካልእ ሰብ ኮይንና። ሓቀይ ዶ? እቲ መንፈስ ቅዱስ እዩ መስኪሩልና። እቲ መንፈስ ቅዱስ እዩ ሽዑ ክንርኢ ገይሩና እምበር ከም ቀደምና ሎሚ ኸዓ ሓጢኣት ገይረ እናበልና ምኸድና ነርና። ስሙ ይባረኽ። እቲ መንፈስ ቅዱስ ግን እወ ጓለይ፣ ዝፈትወኪ ጓለይ ንስኺ ኢኺ፣ ምስክረልኪ ኣለኹ፣ ኣብ መንጎይን ኣብ መንጎኽን ዝፈላለ ሓጢኣት የለን፣ ኩሉ ሓዲገልኪ እየ ኢሉ፣ ኩሉ ሓዲገልካ እየ ኢሉ። ሽዑ እቲ መንፈስ ቅዱስ ናህና ምስክር ኮይኑ፣ እግዚኣብሔር ስሙ ይባረኽ። እቲ ዝመስከረ መንፈስ ኣርእዩና፣ መንነትና ምስ ነገርናዮ ኣበይ ከመይ ከም ንነብር ኣርእዩና። ልክዕ ንዮሃንስ ከዓ መንፈስ ቅዱስ ኣርእይዎ መን ምዃኑ የሱስ ዘርኣዮሲ መንፈስ ቅዱስ እዩ። እቲ መንፈስ ቅዱስ ብዓይኒ ርእይዎ። እዚ እዩ ክብል ዝገበረስ መንፈስ ቅዱስ እዩ ኣሕዋተይ። ንዓና ከዓ ኣነ ኣማኒ እየ ክብል ዝገበረናስ ኣነ ኣይኮንኩን ወይ ፓስተር ኣይኮነን ንስኻ ኣማኒ ኢኻ ኢሉኒ። እቲ መንፈስ ቅዱስ እዩ ንስኻ ወደይ ኢኻ ኢሉኒ። እግዚኣብሔር ስሙ ይባረኽ። ዝረኣየኒ ኣነ ናይ ብሓቂ እዩ ዝዝከረኒ መንፈስ ቅዱስ እስኻ ወደይ ኢኻ ክብለኒ ከሎ ዘይነበረኒ ሓጎስ። ኢደይ ትጻፋዕ ተደኣ ነይራ ክትሓቁፍ ጀሚራ። ኢደይ ትሰርቕ ተደኣ ነይራ ክትህብ ጀሚራ። ኣእምሮይ ይጸልእ እንተ ደኣ ነይሩ ከፍቅር ጀሚሩ። እቲ መንፈስ ቅዱስ ተዘይከውን ከምኡ ኣይምኾነን ነይሩ። ኣነ ብርቱዕ ዝነበርኩ፣ ተባኣሳይ ዝነበርኩስ፣ መጽሓፍ ቅዱሰይ ጸጥ ኢለ ክኸይድ፣ ምስ ኩሉ ሰላም ክገብር ዝገበረ እቲ መንፈስ ቅዱስ እዩ። እግዚኣብሔር ስሙ ይባረኽ። መንፈስ ቅዱስ ሕጂ እውን ኣሎ፣ ይምስክር ኩሉ ግዜ። እንታይ ክገብር? የሱስ ክርስቶስ ክምህር ከሎ ኣብ ዮሃንስ 10:13 ዝተማሃርናያ፣ ንሱ ምስ መጸ ክምህረኩም እዩ፣ ከዘክረኩም እዩ። ገና ከምኡ ገብር ኣሎ። ገለ ክንገብር ከለናስ፣ እንታይ ደኣ ኢኻ ጌርካ? ንዓ ደኣ ኣይፋልካ ይብለና። ዘይፈለጥናዮ ኸዓ መመዓልቲ መዓልቲ እናመሃረ የኺደና ኣሎ። መንፈስ ቅዱስ መስካሪ ምዃኑ ብዮሃንስ ርኢናዮ። እግዚኣብሔር ስሙ ይባረኽ። በዚ መንፈስ ቅዱስ፣ እግዚኣብሔር በዚ ኩኑ ክብለና ከሎ፣ ከምታ መንፈስ ቅዱስ ዝኾነና ክንርአ። ሰብ ክርእየና ከሎስ፣ በቲ ሰብ ዝበለና ዘይኮነስ፣ በቲ መንፈስ ቅዱስ ዝበለና ክንርአ። ልክዕ መንፈስ ቅዱስ ከምዚ ኢኻ ክትከውን ዝግብኣካ ኢሉንስ፣ ንስኹም ድላይኩም በሉኒ፣ በታ መንፈስ ቅዱስ ዝብለኒ ግን ክትርእዩኒ። እግዚኣብሔር ስሙ ይባረኽ። ግና መንፈስ ቅዱስ ሕማቕ ኩን ዶ ክብለኒ መስለኩም? ተባኣሳይ ኩን ዶ ክብለኒ መስለኩም? መንፈስ ቅዱስ ጽቡቕ ግበር፣ ሰናይ ግበር፣ ምስ ኩሉ ሕበር፣ ንኩሉ ተቐባበል፣ ተዓገስ እዩ ክብለኒ። ስለዚ በቲ ንሱ ዝብለኒ እንተ ደኣ ከይደስ፣ ንስኹም ከኣ ከመይ ኢልኩም ክትርእዩኒ ደኣ እሞ? ካብቲ መንፈስ ቅዱስ ዝብለኒ ንላዕሊ ክትርእዩኒ ትኽእሉ፣ ንታሕቲ ክትርእዩኒ ትኽእሉ። እታ ዝርአኹምኒ ኢኹም ክትኮኑ ማለት እዩ። ሓደ ኣማኒ ከኣስ እቲ መንፈስ ቅዱስ ዝብሎ እንተ ደኣ ከይዱ፣ ወላ ሓንቲ ክተምጽኣሉ ኣይትኽእልን ኢኻ። ተምጽኣካሉ ናትካ ጌጋ ኣመጻጽኣ ወይ ልዕሊ ግምት ሂብካዮ ኣለኻ ወይ ትሕቲ ግምት ሂብካዮ ኣለኻ እምበር፣ እቲ መንፈስ ቅዱስ ልክዕ ዝብሎ እንተ ደኣ ይኸይድ ኮይኑ፣ እቲ መንፈስ ቅዱስ ዝብሎ ኢኻ ክትሪኦ ትኽእል ማለት እዩ። እግዚኣብሔር ስሙ ይባረኽ። ስለዚ ምስክር መንፈስ ቅዱስ ሰሚዕና። ንዮሃንስ ዝመስከረሉ መንፈስ ቅዱስ እዩ። ዮሃንስ ከዓ ሕጂ ክምስክር እዩ። ርእዩ እንድዩ። ሽዑ ምስክር ዮሃንስ ኢና ክንሰምዕ ማለት እዩ። ብርግጽ እቲ እመጽእ ኣሎ ዝብለኩም ዝነበርኩ፣ መገዱ ዝጸረኩ፣ መንፈስ ቅዱስ መስኪሩሉ እንድዩ። ንሱ እዩ፣ ንሱ፣ ንሱ እዩ ክብል ብሓቂ እቲ ዝፈልጦ እዩ ክነግር ማለት እዩ። ተመስኪሩሉ እዩ። ስለዚ ንሱ ከዓ ይምስክር ኣሎ ሕጂ። ንሱ እዩ፣ ንሱ። ንሱ እዩ እቲ ዝብለኩም ዝነበርኩ፣ ክመጽእ እዩ ንሱ። ንሱ ኢለ መገዲ ዘዳልወሉ ዝነበርኩ፣ ንሱ እዩ እዚ፣ እዚ እናበለ እናረኣየ። ንሱ እዩ፣ ረኣይዎ። ንሱ እዩ ዓቢ፣ ረኣይዎ እናበለ። ንሱ ገንሸል ኣምላኽ፣ ሓጢኣት ዓለም ዘርሕቕ። ንሱ ጥራይ እዩ ኣብ ትሕቲ ሰማይ በጀክኡ ሓጢኣት ዓለም ከልግስ ዝኽእል የልቦን። ንሱ እዩ። እግዚኣብሔር ስሙ ይባረኽ። ኣነ ኸዓ ካብታ ዮሃንስ ዝበላ ካልእ ኣይብልን እየ። ንሱ እዩ። ምኽንያቱ እቲ መንፈስ ቅዱስ ንዓይ ነጊሩኒ እዩ። ሓጢኣተይ ተባኣሳይ ነይረ ኢለኩም ስም ባእሲ ዘግደፈኒ፣ ሰላማዊ ክኸውን፣ ፈቃር ክኸውን፣ ጽልኢ ክገድፍ ዝገበረስ እቲ መንፈስ ቅዱስ ኣረዲኡኒ እዩ። ኣነ ኸዓ እሱ እዩ ኣድሒኑኒ ካብ ሓጢኣተይ ይብል ኣለኹ ንዓለም። እግዚኣብሔር ጥራይ እዩ፣ የሱስ ጥራይ እዩ ካብ ዓለም፣ ኣብ ዓለም፣ ኣብ ትሕቲ ሰማይ ምድሓን በዚ የሱስ ጥራይ እዩ ኢለ ተቢዐ ክዛረብ እቲ መንፈስ ቅዱስ ዘረድኣኒ ነገር ኣሎ። እግዚኣብሔር ስሙ ይባረኽ። ኣብዛ ምድሪ በጀካ የሱስ ካልእ ካብ ሓጢኣት ከውፅኣኒ እዩ ትብሎ የለን። የለን ኢለ እየ ዝኣምን፣ የለን ኢለ ከዓ እነግር ኣለኹ ብትብዓት። እግዚኣብሔር ስሙ ይባረኽ። ስለዚ የሱስ መድሓኒ እዩ። ኩሉ ጾርካ፣ ጾር እንተ ኣለካ፣ ኩሉ ድሌትካ ንዕኡ ጥራይ ኢኻ ትነግሮ። የሱስ፣ እዚኣ እንድየ ኮይነ፣ ሓጢኣተይ ሕደገለይ ምስ በልካ፣ እዚኣ ኸዓ ኸውን ኣለኹ፣ ሕማመይ ፈውስ፣ ከምዚ ኮይኑ ኣሎ ኢልካ ትነግሮ በጀካ ንየሱስ ንኻልእ የለን። እግዚኣብሔር ስሙ ይባረኽ። ንሱ ኸዓ ይሰምዓና፣ ንሱ ኸዓ ይረድኣና። እግዚኣብሔር ረዳኢ እዩ። እግዚኣብሔር ስሙ ይባረኽ። ብማይ የጥምቐኩም ነይረ ኣነ፣ እሱ ግን ብሓዊ መንፈስ ቅዱስ ከጥምቐኩም እዩ ንሱ እናበለ መስኪሩ። ምስክር ናይ ዮሃንስ ከዓ ንዓይ እቲ ናይ ብሓቂ፣ እቲ ዝጽበዮ ዝነበረስ ርእይዎስ እዚ እዩ ክብለኒ ከሎ፣ ኣነ I believe it። ንሱ እዩ፣ ንሱ እዩ እብል ኣለኹ ከዓ ኣነ። ቅድመይ ዝነበረ ድሕረይ ዝመጽእ ዝበልኩኹም ንሱ እዩ። ኣብ ኢሳያስ ክመጽእ እዩ፣ ክመጽእ እዩ፣ ወዲ ክትወልድ እያ፣ እሱ ንዓለም ካብ ሓጢኣታ ከውፅኣ እዩ ይበሃል ነይሩ። ንሱ እዩ እቲ ቀደም ዝበሃል ዝነበረ እናበለ ዝሰበኸ ዮሃንስ እዩ። ንሱ እዩ እቲ ቀደም ብዘበን ኢሳያስ ኣብዚ ኩሉ ብሉይ ኪዳን ዝበሃል ዝነበረ ብዛዕባኡ እሱ እዩ። እሱ ኢሉ እምስክር። እግዚኣብሔር ስሙ ይባረኽ። ንሱ ዓብዩ ረኣይዎ። ኣነ ሰራኽ ሳእኑ እኳ ክፈትሕ ዘይክእል፣ ኣነ ትሑት ዝበልኩ። ዮሃንስ በቲ ግዜ እቲ ክረአ ከሎ እንታይ እዮም ክብሉ መፂኦም? ኣብቲ ምዕራፍ ተደ ኣንቢብናዮ፣ ስማዕ እንዶ ዮሃንስ፣ ኣቤት፣ "እስኻ ኤልያስ ዲኻ?" "ዋ፣ ኣይኮንኩን።" እቲ ዓበይቲ ዓበይቲ ንሶም ዝብልዎ እዮም ሰሚዮሞ፣ ንሱ ግን "ኣይኮንኩን" ኢሉ። ሕጂ ኸ ክንሪኦ ከለና ምስ የሱስ፣ ንየሱስ ክገልጾ ከሎ፣ "ኣነስ ኣቱም ሰባት፣ ዓብዩ ዮሃንስ፣ ኣነስ ኣቱም ሰባት፣ ናይ ሰኣኑ ላቺ ዶ ክንብሎ ክፈትሕ ዘይክእል ትሑት እየ ኣብ ቅድሚኡ ክረአ ከለኹ።" ሓቂ እዩ። ኣብ ቅድሚ ኣምላኽ፣ ኣብ ቅድሚ የሱስ እቲ ዝርኢ ክንረአ ከለናስ መን ኢና ንሕና? መን እየ ኣነ? ብፍላይ ሲ ኣሕዋተይ፣ እግዚኣብሔር ስሙ ይባረኽ። እሱ ዓብዩ ኣሕዋተይ፣ እሱ ጭንቅና ዝርኢ እዩ፣ ሽግርና ዝርኢ። ከማን ኣይኮነን ከም ሰብ። ንሱ እቲ ዝርኢ እዩ። ክንመሃሮ ኢና፣ ኣጋር ዝበለቶ። እቲ ዝርኢ ይርእየና እኳ እዩ። እቲ ዝርኢ እንታይና እዩ ዝርኢ ኣሕዋተይ? ጽቡቕና ይሪኦ፣ ጽቡቕና ክፉእና ይሪኦ፣ ሽግርና ይሪኦ፣ ጸበባና ይሪኦ፣ ሕማምና ይሪኦ። እሱ እዩ፣ ንሱ እዩ ኢሉ ዮሃንስ ከዓ ምስክሩ መስኪሩ። እግዚኣብሔር ስሙ ይባረክ። ካልእ ምስክር ንሕና እውን እንምስክሮ የለን። ንሱ እዩ ኢለ መስኪረልኩም ክትርእዩኒ ከለኹም እቲ ቃለይ፣ እንተ ደኣ ንሱ ከም ዘይኮይነ ዝነብር ዘለኹ፣ እታ ዝነገርኩኹም ቃል ኣይትተባባዕን እያ። ነታ እምነትኩም ሲ ኣነ ኣይድግፋ፣ ነታ ክትኣምንዋ ኢለ ዝነገርኩኹም ሲ በቲ ናተይ ኣኻይዳ ነታ እምነትኩም ወይ ከዓ ንክትኣምኑ ኣይድግፍን እየ። ከምኡ ክኸውን እንተ ደኣ ኮይኑ፣ ከምዛ ዮሃንስ ዝበላ ምዃኑ ክነግረኩም እንተ ደኣ ኮይነ፣ ንመን ትኣምን ምስ በልኩም ንሲ፣ የሱስ ጎይታ እዩ ምስ በልኩኹም ሲ፣ ደን ከመይ እየ ኸዝነብር ኣብቲ ኣኻይዳ? ኣብቲ ሰብ ኣነስ ጎይታ እዩ ዘድሕነኩም ኢለ ምሂረስ፣ ደሓርከ እቲ ጎይታ ዝብለኒ ዶ ገብር? ደሓር ኣነ ንሓደ ሰብ መስኪረሉስ፣ የሱስ እኳ እዩ መድሓኒ። ኣየ እቲ ቃላትና ክሰምዖ ከለኻ እኮ ጥዑም እዩ ኣሕዋተይ። ይፈትውዎ እኳ እዩ። ዓለም እኳ ትፈትዎ እያ እቲ ቃላትና። ዓለም ሎሚ ግን እታ ንፈልጣ ዓለም ኣይኮነትን፣ ብምስማዕ እትኣምን ኣይኮነትን። ክነግረኩም፣ ብፍላይ እዚ ሓድሽ ወለዶ ብምርኣይ ዝኣምን እዩ። ምስ ረኣየ እዩ ናብቲ እምነት ዝኸይድ። መጽሓፍ ቅዱስ የድሕን እዩ፣ መጽሓፍ ቅዱስ ኣንብብ ምስ በልካዮ፣ ከንብብ ይኽእል እዩ። ነቲ ቃል እውን ክሪኦ ይኽእል እዩ። ደሓር በዓል መን እዮም ኣመንቲ ምስ በለ ኣሕዋተይ ንሕና ኢና። ንዓና ምስ ረኣየ ግን እቲ ቃል ንንሕናን ከይንፈላለ። እታ ናህና እምነት ሲ ነቲ ሓድሽ ኣማኒ ክትድግፎ፣ እቦይ ከምዚ ድዩ ክብል ክንገብር እንተ ደኣ ኮይንና፣ እግዚኣብሔር መንፈስ ቅዱስ ክሕግዘና ደልዩ ኣሎ ሎሚ። ንሕና ኣሕዋተይ ብፍላይ ነዛ ማሕበር መዲና ዓለም ሓንቲ ነገር ክብላ እየ። ጽንሕ ኢልና ክንመሃሮ ኢና። ኣብ ናይ የሱስ ምስክር ክንሪኣ ኢና። የሱስ እንታይ እዮም ኢሎሞ እቶም ክልተ፣ እንድርያስን እቲ ሓደ ወዲ መዝሙርኒ? እንታይ እዮም ኢሎሞ? "ኣበይ ሰፊርካ ኣለኻ?" እዮም ኢሎሞ። ንመሃራ ኢና ቀስ ኢልና። ንሕና ኸዓ "ኣበይ ኢኻ ተገልግል?" ምስ በሉናስ እንታይ ኢና ክንብሉ ኣሕዋተይ? "ንዓ ርአ እስከ" ንበል ከም ናይ የሱስ። ኣበይና ክነምጽኦ? ኣብዚኣ ንሕና ንኸዳ ዘለና ቤተ ክርስቲያን። እቲ ኣፒራንስ ናህና ኣሕዋተይ ኣብዚ ቤተ ክርስቲያንና ምምጻእና ካልኦት ሲ፣ ከመይ ክነርኢ ኣለና? ንዓ ርአ ኢለ ኣምጽኤ ሰብ ኣነ እቲ ንኣምሎ ኣምላኽ ክነርእዮ። እግዚኣብሔር ስሙ ይባረኽ። እታ ናህና ምርኣይ ነታ እምነት ክትድግፋ እያ። እታ ምርኣይሲ ነታ እምነት ትድግፋ። ኣብቲ ምስክር ናይ የሱስ ክንከይድ ደሓን ምስኣ ልክዕ። መጀመርታ ቃል የሱስ ንሰምዓ ዘለና ኣብ ወንጌል ዮሃንስ 1ስ እንታይ እያ ነይራ? ገና ዝሓታ ዘሎ ሕቶ እያ። እንታይ ኢላ? "እንታይ ትደልዩ ኣለኹም?" ገና እዛ ሕቶ እዚ ኣይገደፋን ጎይታ። እንታይ ትደልዩ ኣለኹም ኣሕዋተይ ሎሚ? እንታይ ኢኹም ትደልዩ ዘለኹም? ሰፈር የሱስ ክትርእዩ፣ የሱስ ኣበይ ከም ዝነብር፣ የሱስ እንታይ ከም ዝብል፣ የሱስ እንታይ ከም ዝገብር፣ ኪሪዮሲቲ ብዛዕባ የሱስ። እዚ ምህላው ብጣዕሚ እዩ ጽቡቕ። የሱስ እንታይ ይገብር? እቲ ኣብ የሱስ ዝነበረ ሓሳብ ይሃልኹም ክብል ከሎስ የሱስ እንታይ ይሓስብ? የሱስ እንታይ ኢልዎም? "እንታይ ትደልዩ ኣለኹም?" ኢሎሞ። እሶም ከ እንታይ ኢሎም? "ረቢ፣ መምህር፣ ኣበይ ሰፊርካ ኣለኻ?" ብዛዕባ ሰፈር የሱስ ሲ እንድዒ ፓላሶ ደኾን ነይርዎ ኸውን ወይ ቪላ። ኣነስ ኣበይ ወሲድዎም ኢለ ዝሓስብ ባዕለየ። ኣብ ሓንቲ ገረብ ስቕ ኢሉ ወሲድዎም ድኸውን፣ ደጽልላ ገረብ ዝጽልየላ ቦታ። ምናልባሽ ስዕልካ ግምት እዩ። ግን እዚ ግን ኣበይ ከም ዘሎ ወሲድዎም እዩ። ንዑ ረኣዩ ኢልዎም። ምኽንያቱ እንታይ እያ? ክልተ ነገር እዩ ብዚኣ የሱስ ገይሩ። ንዑ ቅድም ረኣዩ፣ ምስ ረኣኹም ክትኣምኑ ኢኹም። ምሳይ ከዓ ጽቡቕ ርክብ ክህልወኩም እዩ። ንዑ ረኣዩ ኢሉስ ክንደይ ግዜ ምስኡ ገይሮም መስለኩም? ነዊሕ ግዜ ምስኡ ገይሮም። እንታይ ይኾን ነጊርዎም ይኸውን ኢልኩም ትሓስቡ? እንታይ ኮን ኣረዲእዎም? ኣብ ውሽጦም ገለ ዘእተወሎም ድሕሪኡ ሃዋርያ ክኾኑስ፣ ናቱ ናይ የሱስ ሃዋርያ ክኾኑስ እንታይ ኢልዎም? ኣብታ ገዝኡ፣ ኣብታ ሰፈሩ ምስ ከዱ ንዑ ረኣዩ ምስ በሉስ እንታይ እዩ ርእይዎም? ኣብዚኣ ሓንቲ ትምህርቲ ክንመሃር ኢና ኣሕዋተይ፣ ንሕብረትና ትጠቅም። ሓደ ሰብ ኣበይኻ ኣድራሻኻ ክንመጽእ ደሊና ገለ ምስ በለካሲ፣ don't think about your sofa። ብዛዕባ ሶፋኹም ገለ ኣይትሕሰቡ። ብዛዕባ ጽባቐ ገዛኹም ኣይትሕሰቡ። ብዛዕባ ቀለብኩም መግብኹም ኣይትሕሰቡ። ገዛኹም ነዚ ዘይንሓስብ ክመጽእ ምስ በለና ሓደ ሰብሲ ገዛና ዘይጸረየ፣ ሶፋና ጽቡቕ ደይኮነ፣ ዘይተለቕለቐ ገዛና፣ ስለምንታይ ከምኡ ንብል ኣሕዋተይ? እስከ እዛ ረኣያ እዚኣ ንቐይራ። ቀዳማይ ነገር ሕብረትና ክበዝሕ እዩ። ገዛና ሰፈርና ዝደለየ ሰብሲ ኣይትሪኦን ኣይትፈልጦን ኢኻ፣ ርሑቕ እዩ። ስለምንታይ ንብል? ክትመጽእ ደሊኻ ዲኻ ዘይንብሎ? እወ ክመጽእ ደልየ ብሓቂ ክብል ከሎስ፣ who knows? ንስኻ ተባርኾ በረኸት እግዚኣብሔር መንፈስ ቅዱስ ኣዳልይዎ እንተኾነ ገዛኻ፣ ገዛኻ ነቲ ሰብ እቲ መዕረፊት ሰላም እንተኾነት እንታይ ትፈልጥ? ኣብቲ ናይ ሓዳር ክንምህር ከለናስ ጉጉይ ሓዳርኒ ቅኑዕ ሓዳርኒ ከምዚ ጌርና ፈሊናዮ። እቲ ሓደ ኣብ ገዛና ሰብ ዝመጽእ የለን ኢሎም ዝኣምኑ ጉጉይ ሓዳር እዮም። እቶም ሓደ ግን ቤትና ቤት ጸሎትን ቤት መዝሙርኒ ቤት መጽሓፍ ቅዱስን እያ። ዝመጸ ክመጽእ እየ ዝበለ ንእንጌራ ደልዩ ንመስተ ደልዩ ኣይምጻእ፣ ንቓል ኣምላኽን ንመዝሙርን ንምጽላይን ኢሉ ይምጻእ ዝብሉ እዮም። ቤቶም ክፉት ዝኾነ እግዚኣብሔር ከዓ ንምቕባል ኣጋይሽ ተቐዳደሙ ኢሉና ዝኾነ ክመጽእ ዝደለየስ ገለ ደልዩ እዩ ዝመጽእ ዘሎ። ስለዚ ሰፈርካ ንዝሓተተ don't think about ናይቲ ስጋ ገልክ ኣይትሕሰቡ። እዚ ሰብ እዚ ሰፈርካ ዝሓትት ዘሎ ሰላምካ ወይ እሱ ሰላሙ ክበካ ሓደ እዩ። ናይ ኣብርሃም ዘኪርኩሞ ዶ? ኣጋይሽ እዮም መጺኦሞ። ኣጋይሽ ድዮም ነይሮም? ተቐቢልዎም ግን ንዑ ንዑ ኢሉ ሸበድበድ እዩ ዝበለ። ከምኡ ዓይነት የሱስ ከዓ ሰፈሩ ተሓተትዎስ ሰፈር የብለይና ኣታነ ኣይበለን። ኣብዚኣ እንታይ ኢልኩሞ ኣይበለን። ሰፈር እንድዮም ሓቲቶሞ፣ ኣድራሽኡ ገለ ኣይኮነን ነጊርዎም። ንዑ ከይጠፍኣኩም መታን ንዑ ንዑ ረኣዩ ሕጂ ኢሉ እዩ መስኪርሎም። እግዚኣብሔር ስሙ ይባረኽ። ስለዚ ምስክር ናይ የሱስ ከ እንታይ እያ ነይራ? ንዑ ረኣዩ። ንዓና ዘሕልፈልና ዘሎ መልእኽቲ ከዓ ህይወትካ እንታይ ትመስል ተኢሉና ሓደ ሰብሲ እንታይ ክንብል? ረኣያ፣ ፈትሻ፣ ንዓ ረኣያ። እንታይ ኢኻ ትኣምን ዘለኻ? እንታይ ኢኻ ከምኡ ትኸውን ዘለኻ ክብለኒ ከሎስ ንዓ ረኣያ፣ ህይወተይ ረኣያ። እቲ መንፈስ ቅዱስ ዝበለኒ፣ መጽሓፍ ቅዱስ ዝኣዘዘኒ፣ የሱስ ዝበለኒ እየ ዝገብር ዘለኹ። ንዓ ረኣያ ክንብል እግዚኣብሔር ይርዳእና። እዚ ምስክር የሱስ እዩ። ደሓር እቲ ዝተመስከረሉ እንድርያስ እዩ። ብዛዕባ እንድርያስ እዩ ዝዛረብ። ርእዩ እንድዩ እዚ ኸዓ እንታይ እዩ ክገብር ማለት እዩ? ንመን ክረኽቦ እዩ? ጴጥሮስ ሓዉ። ጴጥሮስ፣ ዝርአኽዎ ክነግረካ እየ ኢሉ። ዝረኸብክዎ ክነግረካ እየ ኢልዎ ንጴጥሮስ። ኣብዚኣ ብጣዕሚ ትገርመኒ ነገር ኣላ ኣሕዋተይ። ጴጥሮስ ሲ እንድርያስኒ ኣብቲ መጽሓፍ ቅዱስ እንድርያስ እውን ብዙሕ ነገር እዩ ገይሩ ኣብ በዓል ኤሽያ። ግና ናይ ጴጥሮስ ብርትዐ ኣብቲ ቃል ክነንብቦ ከለና ጴጥሮስ መን ምዃኑስ ኣጸቢቑ እዩ ዝረአ። የሱስ ባዕሉ ሲ እንድርያስ እዩ ምጽእዎ መስኪሩ። ንዓ ረኣይ ኢሉ ዘምጽኦ እንድርያስ እዩ። እንድርያስ ምስ ኣምጽኦ ግን የሱስ እንታይ ገይርዎ? Right away ኬፋ፣ ጴጥሮስ፣ ንስኻ ትኸውሒ። ርእይዎሞ? ለካ ንሕና ንዓ ረኣይ ኢልና ኣምጺእናስ ኣኻውሕ ኢና ክነምጽእ። ብርቱዓት ጀጋኑ ናይ ጎይታ ኢና ክነምጽእ ኣሕዋተይ። እታ ንዓ ርአ ኢልና ዘምጻናያ ብድኽምቲ ቃልና መጽሓፍ ቅዱስ ክንነግር ስለ ዘይከኣልናስ ንዓ ርአ ኢልና ዘምጻናዮ ሰብ ስለካ ጅግና ናይ ጎይታ እዩ። ናይ ኢየሱስ መሳርሒ ዝዓበየ እዩ ዝኸውን ኣሕዋተይ። ከምኡ ጌርና እባ ንስኣሎ። እንድርያስ ንዓ ርአ ኢሉ ምስ ኣምጾስ የሱስ ርኢ ምስ ኣበሎስ ደስ ዘብል ሰብ ኣምጺእሉ። ጴጥሮስ፣ ኬፋ፣ እታ ማሕበር ኣብዛ ከውሒ እዚኣ እያ ትስረት። ከውሒ መሰረት ናይ ቤተ ክርስቲያን ዝኾነ ሰብ እንድርያስ ኣምጺእዎ። ኣባውዳኣስ እንታይ ኢና ክነምጽእ ኣሕዋተይ? ንዓ ርአ ኢልና ኣርኢናስ እንታይ ኢና ክነምጽእ? እግዚኣብሔር ስሙ ይባረኽ። ቃል ኣምላኽ ክትነግሩ ተዘይክኢልኩም ኣሕዋተይ፣ ቀድም እስኹም ኣፒራንስ ናትኩም ይረአ። እዚ ሰላምካ ካበይ ዝመጸ እዩ? እዚ ሓጎስካ ካበይ ዝመጸ እዩ ዝበሉናስ ንዓ ርአ። እዚ ጽቡቕ ሓዳርካስ ከመይ እዩ ዝኸውን ዘሎ? ንዓ ርአ። እታ ምርኣይስ ከመይ ዓይነት ምስክር እያ ኣሕዋተይ? እንድርያስ ንመን ኣምጺእዎ? ጴጥሮስ ነቲ ከውሒ። እግዚኣብሔር ስሙ ይባረኽ። ኣኻውሕ ክነምጽእ ንኽእል ኢና። ብርቱዓት ክነምጽእ ንኽእል ኢና። እግዚኣብሔር ስሙ ይባረኽ። ንዓ ረኣዮ ኢልዎ። ነቲ መሲሕ ክርስቶስ ዝትርጉሙ ርእየዮ፣ ንዓ ረኣዮ ኸኣ እስኻ ኢልዎ። ጴጥሮስ ከኣ መጺኡ። የሱስ ከ ሓድሽ ሽም ተዋሂብዎ ንጴጥሮስ። ጴጥሮስ፣ ኬፋ፣ ኒው፣ ብራንድ ኒው ኔም። ከምቲ ዝነበርካዮ ስምዖን ኣይኮንካን ሕጂ። ብራንድ ኒው ብህይወትን ብስጋን ብኹሉ ሽምካ ጴጥሮስ። ቀደም ከምዚ ነርካ፣ ሕጂ ግን ኣማኒ ክርስትያን ሓው፣ ሓድሽ ሽም ዝተዋህበ። ቀደም ወዲ ሹቕ እንድዩ እዚ ገለ ዝበሃል ነበረ፣ ሕጂ ግን ወዲ ጎይታ ዝብል ሓድሽ ስም። እግዚኣብሔር ስሙ ይባረኽ። ኣቱም ታሪኽና ዝቕይር ኣምላኽ እኳ እዩ። ዋላ እቲ ሽምና እኳ እዩ ዝቕይሮ። እዋይ ስሙ ይባረኽ። እዚ ኣምላኽ እዚ ሲ ንዓና ዝሃበሲ ንመን? በጀካ ኣምላኽ ከ ነዚ ክገብር ዝኽእል ሲ መን ኣሎ? ሽምካ ቀረ፣ ዋው፣ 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 ዋው። እዚ ፍሉጥ ዝኾነ ሽም ብምርባሽ ሲ፣ ሕጂ ኸኣ ፍሉጥ ዝኾነ ናይ ጎይታ ኣማኒ ኮይኑ ኣገልጋሊ። እንታይ ዓይነት ሽም እዩ ዝቕየር? ምስ ኖርተን ፀሃይቱ ትፈልጥዋ ትኾኑ ገሊኹም። እግዚኣብሔር ስሙ ይባረኽ። ብርኽቲ ሰበይቲ። እቶም ተምሃሮኣ ቀደምሲ፣ ኣቲ ፀሃይቱ ምስ ናርቶን ቀደምሲ፣ ክርስቶስ ወይ ከዓ ኣመንቲ ብዙሕ ተኣምር፣ በዓል ጴጥሮስ ብዙሕ ተኣምራት ይገብሩ ነይሮም። እንታይ ደኣ እዩ ኣብዚ ዘበናሲ ከምኡ ዓይነት ተኣምራት ዘየልቦ ኢሎም ሓቲቶማ። ዋ፣ ናይ ሓቅኹም ዲኹም ኢላቶም። እወ ኢሎም። ሓደ ሽዑ ኣብቲ ቤት ትምህርቲ፣ ነታ ቤት ትምህርቲ ስታይ እሞ ክብለኩም እየ። ብጣዕሚ ዝርብሻ ሰይጣን ዶ ክንብሎ? እምኒ ተሰበረ፣ ገለ ተገበረ፣ እንተጸረፈ፣ እንተሓንኮለ፣ ርእሲ ሰብ ተሰበረ። ነታ ቤት ትምህርቲ ተኸኽ ዘብላ ሰብ ነይሩ። ፍሉጥ ኣብታ ቤት ትምህርቲ ውይ መጺኡ መጺኡ ዝበሃል ሰብ እዩ ነይሩ። እግዚኣብሔር ስሙ ይባረኽ። የሱስ ምስ ረኸቦ፣ የሱስ ሽሙ ምስ ቀየረሉ፣ እቲ ዝበለጸ፣ ዝበለጸ ዝብለኩም ዘለኹ፣ ከም ናይ ጴጥሮስ፣ ነዛ ኩላ ሕብረተሰብና ዝበጽሐ ሰብ ኮይኑ፣ ብመጽሓፍቱ ምጽሓፍ ድዩ፣ ብምግልጋሉ ድዩ፣ እንታይ እሞ ክብለኩም እየ? ኣዝዩ፣ ኣዝዩ ናይ ጎይታ ሰብ ኮይኑ፣ ሽሙ ፓስተር ኮይኑ፣ እግዚኣብሔር ስሙ ይባረኽ። እታ ረባሽ ገዛ ዝንቕንቕ፣ ቤት ትምህርቲ ዘናውጽ ዝነበረ፣ ከም ናይ፣ እንታይ ክንብሎ፣ ካልእ ሽም ዝነበሮስ ሽሙ ኣገልጋሊ፣ እቲ ዝበለጸ ኣገልጋሊ ፓስተር ተባሂሉ። እግዚኣብሔር ስሙ ይባረኽ። ናይ ጴጥሮስ ሽም ከኣ ረእይዎ ሕጂ። ጴጥሮስ እንድርያስ ዘምጽኦ ሰብ እዩ ኣሕዋተይ። ሓደ ሰብ ክነምጽእ ኢና። ክነምጽእ ከለና ንጸልየሉ ጥራይ እዚ ሰብ እዚ። ኣበይ ከም ዝበጽሕ ንርኣዮ። እግዚኣብሔር ስሙ ይባረኽ። ስለዚ ከምኡ እናሓሰብና ኢና ንሰባት። ግና ከምኡ ክንከውን ከለና ሲ ንሕና ንርእዮ። ረእየኒ እሞ ንዓይ ንበሎ። ወዲ ጎይታ እንድየ፣ ጓል ጎይታ እንድየ፣ ይቃለስ እየ ዘለኹ። ግና ጎይታ እሙን እዩ እናበልና ንርእዮ። ድሌትና ንርእዮ። ሃቐናና ንርእዮ። እግዚኣብሔር ስሙ ይባረኽ። ካብ ሃቐናና ፈልከትከት ከይበልና ነቲ ሰብ ነርእዮ። ንሱ ብሉጽ ሓው ክኸውን እዩ። ክንደይ ሰባት ዘምጽእዎም እዮም ኣሕዋተይ፣ እዞም ብሉጻት ንሪኦም ዘለና። ሰብ ይምጽእዎም። በዓል እንድርያስ እዮም ኣምጺኦሞም። ንሕና ከምኦም ክንከውን። ካብዞም ሓሙሽተ ሰብ፣ ሓሙሽተ ሃዋርያ ደቂ መዝሙር ኢና ንዛረብ ዘለና ሎም ኣሕዋተይ። ኩሎም ሲ ንዓ ረኣዮ እናተባሃሉ ዝመጹ እዮም። እሶም ከኣ መን እዮም? የሱስ ንእንድርያስ መስኪርሉ። እንድርያስ ምስኡ ከዓ ዮሃንስ ኣሎ። ዮሃንስ እዮም ዝብሉ ብዙሕ ዋላ ሽሙ ተዘይጠቐስ ኣብዛ ወንጌል ዮሃንስ 1፣ እንድርያስ፣ ዮሃንስ፣ ጴጥሮስ፣ ፊልጶስ፣ ናትናኤል፣ ሓሙሽተ ተፀብፂብና። እዞም ሓሙሽተ ደቂ መዝሙር ንዓ ርአ፣ ብንዓ ርአ እዮም መፂኦም። ብንዓ ርአ ንሰባት ክተምፅእ ትኽእል ኢኻ። ግና ኣሕዋተይ፣ እታ ዝመሃራ ዘለና ነዛ ቤት ትምህርቲ፣ ነዛ ማሕበርና ንምህራ ዘለና ዓባይ ነገር ኣለና ኣላ። ንዓ ርአ ምስ በልናዮ፣ እዞም ኣብዚ ዘለና ንርአ ኣሕዋተይ፣ ከመይ ንኹን? ከመይ ንኹን ኣሕዋተይ? መንፈስ ቅዱስ ክረድኣና እዩ። ከምቲ ዝግባእ ክንከውን ኢና። እግዚኣብሔር ስሙ ይባረኽ። ኣብዚ ምስ መፀ ሰብሲ ወይ ክብል ኣለዎ። ደቂ ኣምላኽ ርአ ክብል ኣለዎ። እግዚኣብሔር ስሙ ይባረኽ። ንየሱስ ዘገልግልዎ፣ ዝዝምሩሉ፣ ዝፅልዩሉ ርአ ክብል ኣለዎ። ምስ ጎይታ ጥብቕ ኢሎም ፀኒዖም ዝነብሩ ርአ ክብል ኣለዎ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ስለዚ፣ እዞም ደቂ ዓዲ እዮም ከኣቶም ሰለስተ ሲ፣ ጴጥሮስ፣ እንድርያስ፣ ፊልጶስ፣ ደቂ ቤተሳይዳ እዮም። ስለዚ፣ ኣብታ ምስክር መታን ግዜ ክንረክብ፣ ኣብታ ምስክርነት ናይ ፊልጶስ ክንከይድ ኢና። ፊልጶስ ንመን እዩ መስኪሩ? ንናትናኤል። እዚኦም ክምስክረሉ ከሎ ሲ ሓንቲ ክብሎ ዝኸኣለ ቃል ሓንቲ እያ ኣሕዋተይ። እንታይ እያ ነይራ? ንዓ ርአ እያ ነይራ። እግዚኣብሔር ስሙ ይባረኽ። እዛ ንዓ ርአ ኢና ክንሪኣ ደሊና ዘለና። ፊልጶስ ንናትናኤል ረኸቦ እሞ፣ "ወዲ ዮሴፍ በዓል ናዝሬት ረኺበዮ" ኢሉ። ዋት? ፊልጶስ እንታይ ኢሉ? "ኣየነይቲ ዓዲ ኢኻ ዝበልካ? ናዝሬት፣ ናዝሬት። እሞ ናዝሬት፣ ካብ ናዝሬት ዶ ጽቡቕ መጽእ እዩ?" እዚ ስለምንታይ ከምኡ ኮይኑ መስለኩም? እዞም ጎደቦታት ዓዲ ዋላ ኣብ ዓድና ክነግረኩም እየ። ንሓድሕድና ከምኡ ኢና ንብል። "ዋይ፣ ወዲ ክስቶ እንዲ ዳ እዚ" ንብል ኢና። ከምኡ እዩ፣ ጀስት ከምዚ ባህሊ ይመስለኒ። ደሓር እቲ ናብቲ ደበደብ ከዓ ትራኸብ ኢኻ። ማለት፣ ኣጣልካ ይወፍራ፣ ይወራ፣ ኣባጊዖም ይመጻ፣ ኣብቲ መሬትካ መጺኦም ሳዕሪ ዓዝዱ ወይ ገለ፣ ሽዑ በዚ ዝመጸ ነገር ኣሎ፣ ትነዓዓቆ። ከምዚ ልምዲ እምበር ክጽልእ እውን ኣይኮነን። ሴም ቲንግ ከዓ እንታይ ዝብል ዘሎ፣ ናትናኤል፣ ሃ? ካብዚኣ ጎደቦ ዓዲ ጥቓ ጥቓ እየን ኩለን። ካብዚኣ ናዝሬት ጽቡቕ መጽእ ድዩ ደኣ ወደይ? ኢሉ። ነዚኣ ስታይልካ ክትምልሳ ኢኻ እሞ። እወ ኢሉ ከረድኦ ግዜ የለን። ንዓ ርአ፣ ንዓ እንዶ ርአ። መጺኡ ድዩ መጸን ንዓ ርአ፣ ጎይታ ስሙ ይባረኽ። ኣቱም ኣሕዋተይ፣ ንዓ ርአ እሞ ርአይዋ። እንታይ ከነረድኦ ዘይንኽእል ሰብሲ ከመይ ገይሩ ክርድኣና? ዘይጽበዮ፣ ንሕና መን ምዃንና ዘይፈልጥ ሲ ከመይ ጌርና ክነርድኦ ንኽእል? ንዓ ርአ ጥራይ እዩ ምባል። እግዚኣብሔር ስሙ ይባረኽ። ስለዚ እንታይ ኢልዎ? ዋት፣ ካብ ናዝሬት ምስ በለ፣ እወ፣ ንዓ ርአ። እንታይ ይመስል ሲ፣ ፊልጶስ ኒ ናትናኤል ኒ በዚ ገለ ነገር ጉዳይ ነይርዎም እዮም። ብዛዕባ ኦሪት ሲ፣ ብዛዕባ ሙሴ ይዘራረቡ ነይሮም እዮም። የሱስ ክመጽእ ምዃኑስ ገለ ኣፍልጦ፣ ገለ ዝርርብስ ነይርዎም እዩ። ሶ፣ ካበይ ክመጽእ ምዃኑ እዮም ዘይፈለጡ እምበር፣ ክመጽእ ምዃኑስ ገለ ነይርዎም እዩ። ካብ ሙሴ ጀሚሩ ዘንብብዎ ዝነበሩ። እቲ ሙሴ ታሪኽ ዝጸሓፍ ነበረ ገለ ክብሉ ከለውስ ገለስ ነይርዎም እዩ። ግና ካብ ናዝሬት ኣይተጸበየን ናትናኤል። ስለዚ ካብ ናዝሬት ምስ በሎ ጥራይ እምበር ክመጽእ ምዃኑስ ቁሩብ ሲንትስ ኣለዎ። እወ ክመጽእ እዩ። ካብ መን እሞ? ካበየነይቲ ዓዲ? ካብ ናዝሬት። ኣብ ናዝሬት ዶ ገለ ጽቡቕ ርከብ እዩ ኢልዎ። ግና ርአይዎ ሕጂ፣ እዚ ናትናኤል መን እዩ ከይትብሉ፣ እግዚኣብሔር ስሙ ይባረኽ። መን እዩ ናትናኤል? ቅድም ቅድም ናትናኤል ማለት the gift of God፣ ህያብ ኣምላኽ ማለት እዩ። እግዚኣብሔር ስሙ፣ ኣብቲ ደቂ መዝሙር ከ መን ደኣ እዩ ናትናኤል? ኣሎ ድዩ ኣብቲ ሃዋርያ? ኣሎ ዶ የለን? ኣሎ ዶ የለን? ናትናኤል ዝበሃል ኣሎ ዶ ካብቶም 12? ኣሎ ኣሕዋተይ፣ በርተሌሜዎስ እዩ። በርተሌሜዎስ እዩ እዚ ናትናኤል። እግዚኣብሔር ስሙ ይባረኽ። በሉ ምስ ረኣየ፣ ምስክርነቱ ብምርኣይ ገሊጹሉ ንናትናኤል። ፊልጶስ ንዓ ርአ ጥራይ ኢሉ ይምጽእዎ። ኣብኡ እዩ ዘሎ ሕጂ። ክመጽእ ከሎ ምስ ረኣዮ የሱስ፣ ናብ የሱስ እዩ ዝመጽእ ዘሎ ክርኢ። ክመጽእ ከሎ ምስ ረኣዮ ሲ፣ እቲ ሪኣክሽን ረእይዎ። ኮለ ጌና ክኣምን እንተ ደኣ ኮይኑ፣ እዚ ካብ ናዝሬት ገለ ከም ዘይርከብ ዝፈልጥ ሰብ ክኣምን እንተ ደኣ ኮይኑ ሲ፣ ኢየሱስ ኣሰራርሕኡ ረእይዎ። ነቶም ዘይኣምኑ፣ ክኣምኑ ዘይክእሉ ከመይ ገይሩ ከም ዘእምኖም ረእዩ። ክመጽእ ከሎ ጥራይ ሲ ሰርፕራይዝ። ናትናኤል እዩ ኢልዎ ብሓቂ። ኣበይ ትፈልጠኒ? ሕጂ ካብ ናዝሬት ገለ ዝብል ሓሳብ የለን። እቲ ሕቶ ኣበይ ዝፈልጠኒ ደኣ ሰብኣይ እዩ ኮይኑ። ኣበይ ትፈልጠኒ ኢልዎ። እግዚኣብሔር ስሙ ይባረኽ። ነቶም ንምስክረሎም ሰባት ኣሕዋተይ፣ ንዓይ ንዕኡን ክርስቶስ ከም ዝፈልጠና፣ ንኽልቴና ክርስቶስ ይፈልጠና። ጽቡቕ ክንገብር ከለና ንኽልቴና ይፈልጠና። ሕማቕ ክንገብር ከለና ከይተወለድና ኣብ ድቂ ከለና ይፈልጠና። እግዚኣብሔር ስሙ ይባረኽ። እግዚኣብሔር ሲ ይፈልጠና እዩ። ኣበይ ትፈልጠኒ ትብል ሕቶ፣ ኣበይ ይፈልጠና የሱስ ንዓና ኣሕዋተይ? ኣብ እዚኣ ተነንብባ ጽቡቕ ነይሩ። ኣብ መዝሙር ዳዊት 139 እሞ ዳዊት ዝበላ ንረኣያ። መዝሙር ዳዊት 139 ነንብባ። እግዚኣብሔር ሕጂ ይኮነን ዝፈልጠና ኣሕዋተይ። ሕጂ ኸዓ ዘይፈልጦ ነገር የለን። ኩሉ እዩ ዝፈልጦ። ኣብ ቅድሚኡ ክንቀርብ ከለና ዘይፈልጣ ነገር የለን። ሓጢኣትና ፈልጣ፣ ሰናይና ፈልጣ፣ ሃቐናና ፈልጣ፣ ኩሉ እዩ ዝፈልጣ። ኣበይ ትፈልጠኒ የሱስ፣ ኣበይ ከይፈልጠኒ ዝብል ስራሕ ከይህልወና፣ ኣበይ ከይፈልጡኒ ኣመንቲ ዝበሃል ነገር ከይህልወና። የሱስ ፈልጠና፣ ንኩላና ፈልጠና። መዝሙር ዳዊት 139 ካብ 1 ጀሚረ ከንብባ። ጎይታዬ፣ ንስኻ መርሚርካኒ ፈሊጥካኒ እውን። መርሚሩና ፈሊጡና። ንምቕማጠይን ምትንስአይን ትፈልጦ፣ ንሓሳበይ ካብ ኩሉ፣ ንሓሳበይ፣ ሬታ፣ ንሓሳበይ ካብ ርሑቕ ተስተውዕሎ። ጎይታዬ፣ ሓንቲ ቃል ኣብ መልሓሰይ ከየላስ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር። ንብዘሎ መገደይ እውን ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከቢብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ እዩ፣ ልዑል እዩ፣ ከርክቦ ኣይክእልን። ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም እየ? ንሰማይ እንተኸድኩ፣ እንተደየብኩ፣ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተወሰድኩ፣ ኣብ ወሰን ባሕሪ እንተተቐመጥኩ፣ ኣብኡ ኸዓ ኢድካ ክትመርሓኒ፣ የማን ኢድካ እውን ክትሕዘኒ እያ። ጸልማት ይኽውለኒ፣ ኣብ ዙርያ ዘሎ ብርሃን ከኣ ለይቲ ይኸውን እንተበልኩ፣ ንኣኻ ጸልማት እኳ ኣየጽልምተካን፣ ለይቲ ኸዓ ከም መዓልቲ ትበርህ፣ ጸልማትን ብርሃንን ኢኻ፣ ጸልማትን ብርሃንን ንዓኻ ሓደ እዮም። ንኹላሊተይ ንስኻ ፈጠርካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካየ ግብርታትካ መስተንክር እዩ፣ ነፍሰይን ኣጸቢቓ ትፈልጥ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይትኸወላኻን። ኣዒንተይ ድቂ ከለኹ ረኣያኒ፣ እተን ምዱባት መዓልትታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ወኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እግዚኣብሔር ስሙ ይባረኽ። ዳዊት ሲ፣ he knows። ኣበይ ትፈልጠኒ ትብል ሕቶ፣ መዓስ ከም ዝፈልጦ እግዚኣብሔር ዝፈልጥ። መዓስ እዩ ዝፈልጠና ኣሕዋተይ? ንዓይ ካበይ፣ ኣነ ጽቡቅ ገይሩ እዩ ዝርድኣኒ እግዚኣብሔር መዓስ ከም ዝፈልጠኒ። ሓንቲ ንእሽቶ ናተይ ታሪኽ ክነግረኩም ሲ፣ እዚ 1959፣ 1960 ክሳብ 63 ዘሎ ዓመታት ኣብ ኤርትራ ብደርቂ ኣይኮናን ተዋሪድና ነርና። ብምንታይ ይመስለኩም? ብማይ ኢና ተዋሪድና ነርና። ከይንሓርስ፣ ሓረስቶት ከይሓርሱ፣ ጠለበጊዕ ማል ከይወፍራ፣ ለይትን መዓልትን እዩ እቲ ማይ ድሃርም። ለይትን መዓልትን ምኻድ ከሊእዎ ሰብ ክሓርስ ኣይከኣለ፣ ሓረስታይ ጥሪት ክወፍራ ኣይከኣላ፣ ጸገምና ማይ እዩ ነይሩ። እግዚኣብሔር ስሙ ይባረኽ። ኣብዚ ግዜ እዚ እዩ ንዓየ ኣቦይ ይመውት እሞ፣ ኣደይ ሸሞንተ ቆልዑ ነይሮማ። ሸሞንተ ቆልዑ ነደይ እቲ ዲፕሬሽን፣ ሕጂ ዲፕሬሽን እንታይ ምዃኑ ምስ ፈለጥኩ፣ ኣደይ ኣብ ክንደይ ዲፕሬሽን ከም ዝኣተወት። ፈጺምካ ብጀካ ለይትን መዓልትን በኽያት ዋላ ሓንቲ ካልእ ኣይነበራን። ደሓር ናይ እግዚኣብሔር ሰብ እዩ መጺኡ፣ ኣብ ኣስመራ መጺኡ፣ ወዲ ኣምላኽ እዩ መጺኡ። ብሓቂ ዶክተር ባህራም ይበሃል። እስከ ከጸናንዓ ኢሉ እዩ መጺኡ፣ ከም ኣመንቲ ንገብሮ ኣሕዋተይ። ድሕሪ ቀብርስ ጽንሕ ኢሉ እዩ መጺኡ። ምስ እተበለስ ከምታ ኣብቲ ቀብሪ ትበኽዮ ዝነበረት ክትበኪ ጸኒሓቶ። እዚ ሎንግ ታይም ምስ ከደ እዩ። ሰብኣይ እቲ ጾር ወሲድዎ ሽዑ። እቲ ጾር ናይ ኣደይ ተሰሚዕዎ ከም ኣማኒ። ሽዑ እንታይ ኢኺ ኮንኪ ኢልዋ። ቆልዑ ድዮም ዝበዝሑኺ ዘለዉ ኢልዋ። እወ እያ መስለኒ ኢላቶ። ክልተ ቆልዑ ነ ክወስደልኪ ኢልዋ። ደሓር ናይ ብሓቂ ዲኻ ኢላቶ። ለካ እሱ እዩ ነይሩ ጸገማ። እወ፣ መን ንመን እንተተባህለ ኣነን ምንኣሰይን ሓፍተይ። ምንኣሰይ ሓፍተይን፣ ደሓር ኣደይ ነታ ምንኣሰይ ሓፍተይ ምስ ረኣየታ፣ እዚኣ ከመይ ገይራ ካባይ ክትፍለ ኢላ። እዚ ግን ቁሩብ ደሓን ተኩር ትኩር ኢሉ ኣሎ። ነዚ ግን ውሰዶ ኢላ ንዓይ። ውሰዶ ኢላቶ። ናብ መን ወሲድኒ? ናብ ቤት ኣምላኽ። እግዚኣብሔር ስሙ ይባረኽ። ኣብኡ ንዓይ ዓብዪ ጸገም እዩ ነይሩ። ካብ ኣዴኻ፣ ካብ ኣቦኻ ተፈሊኻስ ካብ ኣዴኻ ከዓ ክወስዱኻ፣ ነጊረኩም ይኸውን ንገሌኹም። ክልተ ሰሙን ዝኸውን ብዘይ ዕረፍቲ በኽየ። ደሓር ግን ካበይ ከም ዝመጽእ ሓደ ቃል ብርትዐ መጺእኒ። ዋእ! ብኽያት ፍታሕ ኣይኮነን ኢለ። እንታይ ደኣ? ምኻድ እዩ እምበር ንዓድኻ ናብ ኣዴኻ ኢለ። ወዲ 5 ዓመት ዞኽዞኽ እናበልኩ ናበይ? ኣልዕል ኣቢለ ነስመራ ዝሓሰብክዎ ኣብ ናይ መንደፈራ ኣውቶቡስ ተሰቒለ። ሕሰብዎ እንዶ እቲ ምጥፋእ። እንታይ እዩ ክኸውን? ዲዛስተር እዩ። ደሓርሲ ኣብቲ ኣውቶቡስ ኣትየስ፣ ኣየ እቲ ኣምላኽ ክረድኣካ ከሎ እኮ። እዚ ወዲ መን እዩ? ምስ መን እዩ ዝብል ፈተሪኖ ከዓ ስኢነ። ስለዚ ሓተቱንስ፣ ክላእ፣ ተዝሓቱኒ ጽቡቕ ነይሩ፣ በይንኻ ኢሎም መውረዱኒ ወይ ከዓ ንዓናይ ንመንደፈራ ኢሎም መንደፈራ ምወሰዱኒ ኢለ። ደሓር በቲ ቅድሚት ደይበ፣ ብድሕሪት ወሪደ፣ ዝተሓተኒ ስኢነ፣ ወሪደ። ክላእ፣ ብእግረይ ከ ዘይከይድ ኢለ፣ ኣልዕል ኣቢለ፣ ኣብ ደቀ ምሓረ ጓሶት ረኺቦምኒ ቆልዓ በይነይ። እውይ፣ ዝገብርዎ ጠፊእዎም እቶም ጓሶት ኣብ መገዲ። እውይ፣ እንታይ ክንገብሮ ኢና? ግደፍዎ። ሓደ ዓብይ ዝበለ ወዲ ተረኺቡ፣ ግደፉ፣ ከይትንክፍዎ እዚ ቆልዓ። እንታይ ኢኻ ደሊኻ ኢሎምኒ። ኣደይ ሓሚማ ክሪኣ ኢለዮ። ግድ በዚኣ ኢሉኒ፣ ከይደ። ደሓር ግን እግዚኣብሔር ከዓ መሊሱ ሓንቲ ሰበይቲ ካብ ኣውሊዕ ጸሩ ልኢኹዋ ናባይ ክትመጽእ። ቅጫን ጌራን ዝሓዘት። ጎይታ ስሙ ይባረኽ። ምጠፋእኩ እኮ እየ ነይረ። ደሓር እዛ ሰበይቲ እውይ፣ እውይ ኢላ ደንጊጻ፣ ናበይ ኢኻ ኢላሃኒ፣ ኣደይ ሓሚማ ናብ ኣስመራ ኢለያ። ተቐዳዲመ ካብዚ ሓንቂጣቶ ዘላ መን ነጊርዋ፣ ጾመ እየ ዘለኹ። ገለ ክንድዚ ዝኸውን ቅጫ ሂባ፣ ንዓበል እናበላዕካ ኢላ ወሲዳትኒ። እቶም ደቂ ወቐርቲ ትፈልጥዋ፣ ወቐርቲ በጺሕና፣ ኣብ ወቐርቲ ሽዑኡ ኣውቶቡስ 40 ሳንቲም እያ ነይራ ኣሕዋተይ። ካብ ደቂ መሓረ ነስመራ 40 ሳንቲም እያ። በየን እሞ ትምጻእ እታ 40? ሕጂ መታን ክሓስረላ ካብ ትግሬቶ ኣላ፣ ካብ ቀይሕ ኮር ሑጻ ዝጽዕና ኣለዋ። እሰን ግን 25 ሳንቲም እየን ዘኽፍላ። እዛ ሰበይቲ መታን እተን ናይ ሑጻ ክሓስራላ ተጸብያ፣ ተጸብያ መጺኣ እታ ናይ ሑጻ። እሶም ከዓ ለሚዶም እዮም ከምኡ ሕርካም ሕርካም ምእካብ። ደሓር ደይባ ሰበይቲ ኣነ ተሪፈ በይነይ ኣብ ምድሪ። ወደዩ፣ ወደዩ፣ ስቐልዎ፣ ስቐልዎ ኢላ ሰቒላትኒ። እግዚኣብሔር ስሙ ይባረኽ። ክሓልየለይ ከሎ ኣምላኽ። ደሓር ሰቒላ ኣስመራ ኣትያትኒ። ኣበይ ከም ዝኾነ ገዛ እንድሕር ወዳ ኮይነ ኣብቲ ዝወረደቶ ክወርድ ኣለኒ ሓቀይ። ኣብቲ ዝወረደቶ ኣበይ ምዃኑ ክሳብ ሕጂ ዘይፈልጦ። ኣቱም ሰባት እግዚኣብሔር ክረድእ ከሎ እኳ ስሙ ይባረኽ። ካብ መዓስ እዩ ዝፈልጠና እግዚኣብሔር? ካብ ቆልዓና እዩ ዝፈልጠና ለካ። ደሓር ኣብ ማእከል ኣስመራ ኣውሪዳሃኒ። ሓፍተይ ግን ኣብ ኣኽርያ ነይራ። ሓንቲ ለይቲ ጥራይ ዝፈልጣ። ሓንቲ ለይቲ እየ ዝፈልጣ ኣብ ኣኽርያ ነይራ ሓፍተይ። ኣልዕል ኣቢለስ ተኸድኩ፣ ተኸድኩ፣ ተኸድኩ። በዓል ፓስተር ፈልጥዎ እዮም። እንዳ ገብር ላዕሊ ብቲ ጎቦ ደይበ። ስሒተዮ እቲ ኣይረኸብክዎን። መሊሰ በዛ ሓንቲ ጽርግያ ንሹቕ ንምለስ። በዛ ሓንቲ ጽርግያ፣ ዋላ እግሪ ቆልዓ እዩ። በዚኣ ነገርኩ ነዘን ኩለን ጽርግያ፣ ጽርግያ እናርአኹስ፣ ነታ ሓንቲ ለይቲ ዝሓደርኩላ እንዳ ሓፍተይ ረኺበያ። ረኺበያ፣ መንሞ ክኣምነኒ እዩ። ኣብቲ ሽዑ ብሩኽ እቲ ነይሩ ኣኽርያ፣ ኩሉ ኣስላሙ ክርስትያኑ ብሓንሳእ እዩ ዝቕመጥ ኣብ ሓንቲ ኸንሸሎ። ሓፍተይ ኣይጸንሐትን፣ ብምልኦም መብዛሕትኦም ከዓ እስላም ጎረቤት እዮም ነይሮም። ኩሎም ህዱድ ኢሎም መፂኦም። መፂኡ ዝወዲ ክኸይድ ከሎ ክሪኦም እዮም። መፂኡ ዝወዲ ኢሎም፣ "ኣታ መን ኣምፂኡካ?" ተበሉንስ ባዕለይ። ከመይ ገይሮም ክኣምኑ? ህዱድ ህዱድ እናበሉ ንፅርግያ ወፂኦም። ሰብ ኣምፂእኒ ደርቢኒ ከይዱ ከይከውን። ንፅርግያ ወፂኦም። ነቶም ቆልዑ ኩዕሶ ዝፃወቱ ተራኽቦም ሲ፣ "እዚ ቆልዓ ምስ መን መፂኡ?" ተብሎም፣ ባዕሉ በይኒና ርኢናዮ። "ኣታ ምስ መን መፂእኻ?" ኢሎም ከዓ ሓቱኒ። "በይነይ፣ እግዚኣብሔር ይምፂእኒ ንዓይ። መፂአ። ሓፍተይ ምፅእ ትብል ኣላ፣ በቃ። እግዚኣብሔር ኣበይ እዩ ቤትካ?" ኢሉኒ። "ኣብቲ ቤትካ እዩ ቤትካ" ኢሉ መሊሱኒ ማለት እዩ። መሊሰ ንደቂ መሓረ ሽዑ ተመሊሰ። ድሕሪኡ በቃ ድሓር ከፀናንዑኒ ጀሚሮም። ሓንቲ ምፅንናዕ ዘፀናንዑኒ ክነግረኩም እየ። እቲ ብኽያት ምስ በርትዖም ምስ ደንገፁለይ፣ "ስማዕ እንዶ" ኢሎም ኣረዲኦምኒ። ኣየ ብሩኻት ኣሕዋት፣ እንታይ ኢሎም ኣረዲኦምኒ መስለኩም? እቲ ናይ ምድሪ ኣቦኻ ብዙሕ ክገብር ዘይክእል ደካማ ሰብ ሞይቱ፣ ኩሉ ዝኽእል ካልእ ኣቦ ግን ኣብ ሰማይ መፂኡልካ ኣሎ ኢሎምንስ ውስድ ኣቢለያ። ድሓርሲ ቆልዑ "ኣቦኻ ድዩ ሞይቱ?" ክብሉኒ፣ "እዎ፣ እቲ ናይ ምድሪ ኣቦይ ሞይቱ፣ ግና ካልእ ላዕላይ ሰማይ ኣቦ ረኺበ" ኢለ። እግዚኣብሔር ስሙ እቲ ቀደም ዝፈልጠኒ፣ እዚ ናትናኤል ዝብሎ ዘሎ ሕቶ፣ "ኣበይ ትፈልጠኒ?" ለካ ንዓይስ ይፈልጠኒ ነይሩ እዩ ካብ ቀደም። ንኩልኩም ኣሕዋተይ ይፈልጠኩም እዩ። ከመይ ገይርኩም ከም ዝመጻእኩም ተሓሲብኩሞ፣ ኣብ ክንደይ መቐራቕሮ ኣቲኹም ሲ፣ ዘውፃእኩም ሲ እግዚኣብሔር እዩ ስለ ዝፈልጠኩም። እዚ ኣበይ ይፈልጠኒ ዝብል ሕቶ ንእግዚኣብሔር ኣይትሕተትዎ። ፈሊጥኩም እዩ ዘንብረኩም ዘሎ። ፈሊጡ እዩ ከዓ፣ ፈሊጥኩም ከዓ እዩ ንዘለዓለም ከንብረኩም። ፈሊጡ ከዓ እዩ ሰናይ ዝበኩም ዘሎ። ፈሊጡ ከዓ እዩ ዝባርኸኩም ዘሎ። እግዚኣብሔር ስሙ ይባረኽ። ኣበይ ትፈልጠኒ ክትብሎ ንእግዚኣብሔር? ኣብ ትሕቲ ገረብ ከለኻ፣ ኣብታ ትሕቲ በለስ ኮይንካ ከለኻ ርእየካ፣ ፈልጠካ ኢልዎ። ዳዊት ከዓ ፈልጠኒ ወይ ኢሉ። እግዚኣብሔር ይፈልጠና እዩ ኣሕዋተይ። ብፍላይ ሰናይ ክንገብር ከለና፣ ጽቡቕ ሃቐና ንዕኡ ዘሐጉስ ክንገብር ከለናስ ከመይ ይሕጎስ ይኸውን? እቲ ቃሉ፣ እቲ ዝኣዘዘና ክንገብር ከለናስ ክንደየና ይኮን ደስ ይብሎ ኸውን? እግዚኣብሔር ስሙ ይባረክ። እቲ ዝፈልጠና ኣበይ እዩ ዝፈልጠና እግዚኣብሔር? ኣብ ስራሕና ፈልጠና፣ ኣብ ሓዳርና ፈልጠና፣ ኣብ ምውፃእና ፈልጠና፣ ኣብ ምእታውና ፈልጠና፣ ሃቐናና ፈልጥ። እንታይ ትሓስብ ኣለኻ ንፅባሕ ይፈልጦ እግዚኣብሔር ስሙ ይባረክ። ኩሉ እዩ ዝፈልጥ እግዚኣብሔር። እንታይ እዩ ዝፈልጠ፣ እንታይ ኣበይ ትፈልጠኒ ትብል ሕቶ ከይንሓቶ። እግዚኣብሔር ስሙ ይባረክ። ናትናኤል ኣበይ ትፈልጠኒ ኢልዎ። ኣብታ ትሕቲ በለስ ከለኻ ፈልጠካ ኢልዎ። ድሓር እቲ ካብ ናዝሬት እንታይ ሰናይ ክወፅእ ይኽእል ዝበለ እኳ እዩ ሕጂ። ንስኻ፣ ንስኻ ርእይዎ። ንዓ ርአ ተባሂሉ ዝመፀ ርእዩ። ከማይ ኢና ንብል ዘለና እኮ ኣሕዋተይ። ክንርኢ እንተኮይንና ኣብታ እምነትና ኮይንና ኢና ክንርኢ ንኽእል። ክንኣምን ምስ ጀመርና ኢና እቲ ኩሉ ዝፅሑፍ ዘሎ ክንሪኦ ንኽእል። ርእይዎ ሽዑ ቋሕ ተበለ ዓይኑስ ንስኻ ብዛዕባ ናዝሬት ኣይዛረብን እዩ ዘሎ ሕጂ። ንስኻ ህያው ወዲ ኣምላኽ ኢኻ። ንሱ እዩ ኣሕዋተይ፣ ህያው ወዲ ኣምላኽ። ንዑ ኢና ነገልግል፣ ንዑ ኢና ነምልኽ፣ ንዑ ነቲ ዝርኢ ኢና ነምልኽ። እግዚኣብሔር ስሙ ይባረክ። ከምዚ ኣነ ዝሪአኩም ኣይኮነን ንሱ ዝርኢ። ኩሉ ናበይ ክንከይድ ከለና ይርኢ። እግዚኣብሔር ስሙ ይባረክ። እቲ ዝርኢ እዩ። በርተሌሞስ፣ እግዚኣብሔር ስሙ ይባረክ። ጉርሒ ዘይብሉ እስራኤላዊ። ኤርትራዊ ዶ ክንገብራ? ኢትዮጵያዊ ዶ ክንገብራ? ጉርሒ ዘይብሎም ሰባት ዶ ክንበሃል? ጎድሽና ንጎርሕ። ጉርሕኻ ዝፈልጦ እግዚኣብሔር ፈሊጥዎ እኳ እዩ። ተረኣዮ እታ ጉርሒ ገጹ ሃሰስ ተበለስ፣ ዲግ ተበረ፣ ጉግል ተገበረስ፣ ናትናኤል ዝብል ጉርሕስ፣ ውይ፣ ጉርሒ ዘይብሉ እስራኤላዊ። ሰባት ረእዩ፣ ውይ፣ ጉርሕማ ሕማቕ እያ። ጉግል ገይሮም ብዛዕባናስ ጉርሕና የለልዩ። ጉግል ገይሮም ብኣናስ ተንኮልና ይፈልጡ። ጉግል ገይሮም ምሳናሲ ኣሎ ዶ ቤት ኣምላኽ? ከምዞም ከምዚ ኣይውዑይ ኣይዝሑል ድዩ ኢሎምሲ ጉግል ዝገብሩ። እግዚኣብሔር ሎሚ ከጥብቐና ደልዩ ኣሎ። ጥቡቓት ናቱ፣ ጽኑዓት ናቱ፣ ብርቱዓት ናቱ፣ ጉርሒ ዘይብሎም፣ ንጎይታ ዝኸዱ፣ ዝስጉሙ፣ ዝደፍኡ፣ ንድሕሪት ገዲፎም ንቕድሚት ዝመጣጠሩ፣ ኣብቲ ዓስቢ ዓወት ዝጎዩ፣ ጉርሒ ዘይብሎም። እንታይ ክኾኖም ጉርሒ? ክልተ ጎራሓትስ እንታይ እዩ? ሓሙኽሽቲ ስንቆም። እንተ ደኣ ጎሪሕካ ክጎርሕ እዩ እቲ ሓደ ኸዓ። ኣይትጉራሕ። ጉርሒ ዘይብሉ እስራኤላዊ። እግዚኣብሔር ስሙ ይባረኽ። ኣማኒ ኣሕዋተይ፣ ኣጆኹም ኣይንጓራራሕ። ብዙሕ ጽሑፍ ኣለዎ ከምኡ። ሓድሕድኩም፣ ሓድሕድኩም ተጉላባ ብዘይብላ ፍቕሪ፣ ኣብ መንጎኣ ጉርሒ ዘይኣትዋ፣ ኣብ መንጎኣስ ገለ ዝሕርኽኽ ዘይብላ። ኣትኮነና እያ ጉርሒ ኣሕዋተይ። ጉርሒ ዘይብሉ ሓፍቲ፣ ጉርሒ ዘይብሉ ሓዊ ክንከውን እግዚኣብሔር ይርዳኣና። እግዚኣብሔር ስሙ ይባረኽ። እግዚኣብሔር ሕያዋይ እዩ። እግዚኣብሔር ስሙ ይባረኽ። ኤፌሶን 1:3 ክሳብ 6 ሲ እግዚኣብሔር ንዓና ከይተፈጠርና ከለና ዝሃበና ኣላ። ኤፌሶን ክነንብባ ዶ? ቀዳማይ ምዕራፍ 3 ክሳብ 6 ዘለዋ። እግዚኣብሔር ስሙ ይባረኽ። ኤፌሶን ቀዳማይ ምዕራፍ ካብ 3 ክሳብ 6 ዘሎ። ከምዚ ይብል፣ እቲ ብመንፈሳዊ በረኸት ዘበለ፣ እቲ ብመንፈሳዊ በረኸት ዘበለ ክርስቶስ፣ እንታይ እያ ትብል? ብክርስቶስ ገይሩ ኣብ ሰማያት ዝበረኸና ኣምላኽና ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቕሩ ብእኡ ዝጸገወና፣ ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። እግዚኣብሔር ስሙ ቀደም ቅድሚ ምፍጣር ዓለም ንዓና መዲቡና እዩ፣ ባሪኹና እዩ። እግዚኣብሔር ስሙ ይባረኽ። ኣብታ ካብ ኣሕልፍ ኢልና ሲ፣ እተን ምስክር በብሓደ እንዲና ንኸደን ዘለና። ምስክር፣ መንፈስ ቅዱስን ምስክሩን፣ ዮሃንስን ምስክሩን፣ የሱስን ምስክሩን፣ እንድርያስን ምስክሩን። እንድርያስ ንመን እዩ? ንጴጥሮስ። ፊልጶስ ንናትናኤል ምስክሩን። ሓንቲ ኸኣ ኣብዚ ስግር ኢልና እንተ ደኣ ርኢና ወንጌል ዮሃንስ ራብዓይ ምዕራፍ ሲ፣ እታ ሳምራዊት ሰበይቲ እያ። ብጣዕሚ እያ ትገርመካ እዛ ሰበይቲ። እቶም ካብኦም ተሃድሞም ዝነበረት ሳምራውያን ሲ እንታይ ክትብሎም ከይዳ? እንታይ ኢላቶም? "ንዑ ረኣዩ፣ ንዑ ረኣዩ" እዩ ነይሩ እምበር ስብከት ኣይኮነን፣ የሱስ መድሓኒ ኣይኮነትን ትብል ነይራ። ጎይታ ከምዚ እዩ፣ ከምዚ ይመስል፣ ኣብኡ ነይሩ ብቲ ዔላ ኣይኮነትን ትብል ዘላ። ሓንቲ ጽብቕቲ ምስክር ንዓኣ እትኾና፣ ንሳ ክትገልጾ ዘይትኽእል፣ የሱስ ጥራይ ክገልጾ ዝኽእል፣ እታ ምስክር እንታይ እያ ነይራ? "ንዑ ረኣዩ፣ ኩሉ ነገረይ ዝነገረኒ፣ ኩሉ ነገረይ ዝነገረኒ።" ክንምስክር ከለና ኣሕዋተይ ከምኣ ኢና ንብል። ኩሉ ሓጢኣተይ ነይሩኒሲ፣ ኣነ ተባኣሳይ፣ በቃ ተቐጣቐጣይ፣ ተጻራፋይ ነይረስ፣ ንዓይ ዝቐየረ ንዓ ርአ ኢና ክንብል። ኩሉ ነገረይ ዝነገረኒ፣ ዝነገረንን ዘርኣየንን ኣሎ፣ ንዓ ርአ። ከምኡ ዝገብር የሱስ ኣሎ ክንብል። ንዓ ርአ ክንብል ከምታ ሳምራዊት ሰበይቲ። ሓንቲ ቃል እያ ኢላ እሳ። ንዑ ረኣዩ። ንዓይ ዝነገረኒ ዘበለ ኩሉ፣ ኩሉ ዝነግር ኣሎ ኣብዚ። ንዑ፣ ንዑ ረኣዩ። መሲህ ክርስቶስ ዝኾነ ኸውን ንዑ። ቁሩብ ከኣ ግምት ሂባቶም። የሱስ እዩ ከይትብልሲ፣ ንዑ እሱ እዩ ዝኸውን፣ ንዑ ጥራይ ረኣይዎ፣ ባዕልኹም ፍለጥዎ። ባዕልኹም እምበርሳ እኮ ረኺባቶ ኣላ። ባዕልኹም እስከ መርምርዎ። ምናልባት እቲ ንጥርጥሮ፣ እግዚኣብሔር ንክርስቶስ ንየሱስ መድሓኒ ምዃኑ፣ ንዓና እንተ ዘይኣምኑና ኮይኖም ናብቶም ተራእዮም እናተራእዩ ክምስክሩ ዝኽእሉ ሰባት ንዑ ረኣዩ ምባል እንታይ ገዲሽና ከምኡ ዘይንብል? ንዑ ረኣዩስ ዓቢ ምስክር እዩ ለካ። እታ ሰብ እዚኣ ኸዓ ሓንቲ ቃል እያ ኢላ፣ ንዑ ረኣዩ ኩሉ ነገረይ ዝነገረኒ፣ ኩሉ ነገረይ ዝነገረኒ። እዞም ኩሎም ክነንብቦም ዝጸናሕና ኣብዚ እዞም ምስክርነት ተሪኢኹሞምሲ መንፈስ ቅዱስ ምስ ረኣየ ኣነ ኢየሱስ ምዃኑ ፈሊጠ ኢሉ ዮሃንስ። ዮሃንስ ሽዑ እቲ ዝረኣዮ ንዑ ረኣይዎ እሱ እዩ ኢሉ። ደሓር እንድርያስን ዮሃንስን ወይ ከዓ እንድርያስ ንየሱስ ክርእይዎ ከይዶም ንዑ ረኣዩ ኸዓ ኢልዎም የሱስ። እንድርያስ ከዓ ንስምዖን ንዓ ረኣይ ኢልዎ። ንፊልጶስ እዩ ጥራይ የሱስ ንዓ ሰዓበኒ ኢልዎ። እግዚኣብሔር ስሙ ይባረኽ። ንገሌና ንዓ ሰዓበኒ እዩ ክብለና፣ ዝበልኩኻ ጥራይ ንዓ ግበር ክብለና እዩ። ገሌና ግን ብገለ ኢና እግዚኣብሔር ንገሌና ንዓ ኢሉና ባዕሉ። ሓቀይ ድየ? ንዓ ኢሉና። ንገሌና ግን ንዓ ረኣዩ፣ ንዑ ስምዑ ኢሎም እዮም ኣስሚዖምናን ኣሪኦምናን። ፊልጶስ ሓደ ካብቶም ሰዓበኒ ዝተባህለ እዩ። ሰዓበኒ ምስ ተባህለ ግን ሽዑ ንሽዑ እታ ሰዓበኒ እታ እምነት የሱስ መን ምዃኑስ ርእይ ኣቢሉስ ንመን ክኸይድ ኣለዎ ሽዑ? ኣታ ኣብዚ ኣሎ ቀደም ሒዙ ምሳይ ዝዛረብ ነበረ ናትናኤል ዝበሃል፣ ንዑ ክኸዶ ንዑ ክረኽቦ ኣለኒ። ናትናኤል ረኺብዎ። ንናትናኤል ሲ ምስ ረኸቦ ከዓ ኣምዛ ዘንበብናያ እያ። ንዓ ረአ ጥራይ ክብሎ ዘለዎ። እግዚኣብሔር ስሙ ይባረክ። ብክልቲኡ ሸነኽ እግዚኣብሔር እንድሕር ሰዓበኒ ኢሉካ እሞ ከምቲ ዝግባእ ትኣምን ኣለኻስ ሕጂ ንዓ ረኣዩ ክትብል ከም ናይ ፊልጶስ። እግዚኣብሔር ብገለ ተኣምራት ዝረኸበና እኮ ኣሕዋት ኣለና። ተኣምራት ገይሩስ ኣርእዩናስ የሱስ መን ምዃኑስ ገሊጹልና። እቲ መንፈስ ቅዱስ በቃ ኣባናስ ክፍት ኢሉ ባዕሉ ንዓ ሰዓበኒ። እዚ ትኸዶ ዘለኻ መገዲ ኣይኮነን። ንጳውሎስ እንታይ ገይርዎ? ሳውል ንዓ እዚ ትኸዶ ዘለኻ መገዲ ሕማቕ እዩ፣ በዚኣ ተቐጺልካ ክትጠፍእ ኢኻ። ንገሌና እኮ ከምኡ ገይሩ ይምጽእና። ንሕና እውን ንሰባት ክጠፍኡ ዝኸዱ ዘለዉ እዛ ትኸዳ ዘለኻ እንተ ደኣ ቀጺልካ ክትጠፍእ ኢኻ ምባል ንክእል። ንዓ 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 ርአ ክንብል እግዚኣብሔር ርዳኣና። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ክሳብ ሕጂ ዘንብረና ዘሎ ካብ ቀደም ዝፈልጠና እግዚኣብሔር ገና ከንብረና እዩ ኣሕዋተይ። ገና ናቱ ጸጋ ከርእየና እዩ። ገና እግዚኣብሔር ከዕብየና እዩ። በረኸቱ መመሊሱ እቲ ቀደም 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 ዓለም ከይተፈጥረ ዝባረኸና ኣምላኽ መመሊሱ ክባረኸና እዩ። ጥራይ ንሕና ክንርአ ከለና ኣብታ መሐለዊትና ኣብታ ዝግባኣና ቦታ ኮይንና ክንርከብ እግዚኣብሔር ይርዳኣና። እግዚኣብሔር ስሙ ይባረኽ። እታ መወዳእታ ሓንቲ ክሪኣ ዝደሊ ናይ እግዚኣብሔር ይርኢ ምዃኑ ዝረኣየት። እዚ ናትናኤል ኣበይ ትፈልጠኒ ኢሉ፣ ኣበይ ከም እግዚኣብሔር ዝርኢ ምዃኑስ ኣይፈልጥን ጸኒሑ ማለት እዩ። ኣጋር ግን ኣጋር ምስ ሳራ ኣብቲ ኣጋር ምስ ጠነሰት፣ ሳራን ኣጋርን ምስ ተጋራጨዋ ንኣጋር ክትሰጓ ኣለዋ። ሰጒጓ እታ ኣብ ትኸዶ ዘይትፈልጥ ክትከይድ ከላ መልኣኽ እግዚኣብሔር መጺኡ ኣበይ ትኸዲ ኣለኺ ኢልዋ። ኣብ ትኸዶ ቦታ የብላን። መልኣኽ እግዚኣብሔር ወይ እግዚኣብሔር ከዓ ኣበይ ከም ትኸይድ ዘላ ትኸዶ ቦታ ከም ዘየለ ስለ ዝፈለጠ ኪዲ ተመለሲ፣ ኣብ ትሕቲ ሳራ ከዓ ትሕት በሊ ኢልዋ። ልክዕ እሺ ኢላ። ድሕሪኡ ግን እንታይ ኢላ? እወይ እቲ ዝርኢ ሲ ሪአዮ፣ ነቲ ዝሪአኒ ኣብዚ በረኻ እዚ ሲ ሪአዮ። ኣይ ናትናኤል ግን ኣበይ ትፈልጠኒ እያ ነይራ? ናይ ኣጋር ከ? እውይ እቲ ዝርኢ ሪአዮ እዩ ነይሩ። ናህና ምስክር እዛ ናይ ኣጋር ክትከውን። ሕማም ድዩ ስቓይ ድዩ ገለ ዘይተፈትሐ እንቁልቁልሽ ድዩ ገለ ዘለናስ እቲ ዝርኢ ይርኢ እዩ። እዚኣ ጸቢቕና ንሓዛ። እቲ ዝርኢ ይርኢ ምዃኑ ክንሪኦ እዩ ተሪፉ ዘሎ። ከምዛ ናይ ኣጋር እቲ ዝርኢ ይርኢ ምዃኑ ክንሪኦ፣ ነቲ ንምስክረሉ ሰባት ከዓ፣ ንሰብ ከዓ እቲ ዝርኢ ንኽሪኦ ኢና ንነግሮ። ከምዚ ዝበልኩኹም እዩ። ሕጂ ክሓስቦ ከለኹ እቲ ዝርኢ ካብ ቆልዓይ ከለኹ ይርእኒ። ሕጂ ከዓ ኣነ ክሪኦ ከለኹ ለካ ርእየኒ እዩ ነይሩ፣ ለካ ምሳይ እዩ ነይሩ፣ ለካ መዓልቲ መዓልቲ ስጉምተይ እዩ ዝርኢ ነይሩ። ናተይ ዘሕለፍክዎ መከራ ናይ ሞት 5 ዓመት ዝኣክል እንድዩ። እቲ ሞት ስቕ ኢሉ ስሕተኒ። ሞት ሲ መመሊሱ ይስሕተኒ። ለካ እቲ ዝርኢ እዩ ምሳይ ነይሩ። ሕጂ ክሪኦ ከለኹ ናትኩም ከ ኣሕዋተይ፣ እቲ ኣብ ጸበባ ከለኹም ዘሕለፈኩም ሕጂ ክትርእይዎ። እቲ ሓደ መዓልቲ እግዚኣብሔር ካብዚ ኣውፅኣኒ እምበር ኣነ ዝበልኩሞ ሽዑ ይርእየኩም ነይሩ። ሕጂ ከዓ እስኹም ረኣይዎ። እግዚኣብሔር ይርኢ ኣሕዋተይ። ኩሉ ግዜ ኣብ መገድና እግዚኣብሔር ይርኢ እዩ ኢልና ክንሓስብ። ስለዚ ገለ ስንፍና ክነርኢ ከለናስ እግዚኣብሔር ይርእየና እዩ። ገለ ጽቡቕ ሃቐና ጥዑም ክነውፅእ ከለና፣ ሰናይ ክንገብር ከለና ከዓ ለከ እግዚኣብሔር ከዓ ይርእየና እዩ። ከም ኣመንቲ ኩሉ ግዜ ከይደቀሰ ለይትን መዓልትን ዝርኢ እግዚኣብሔር ምሳና ከም ዘሎ፣ ኩሉ ግዜ ሰከንድ ከይተረፈ ኩሉ ስጉምትና ዝርኢ እግዚኣብሔር ከም ዝኾነ። ስለዚ እንታይ ኢና ንብል ዘለና ኣብዛ ትምህርትና ኣሕዋተይ? ክንምስክር እንተ ደኣ ኸይድና፣ ሰባት ንየሱስ ብኸመይ ከም ዝርከቡ ክንነግሮም ልኡኻት ኢና ቅድም። ሓቀይ ዶ? ነፍሲ ወከፍና ስታ ዝበርሃትልና ብርሃን ጭልምልም ከየበልና ንብርሃን ንኻልእ ብርሃን ክነሕልፍ፣ ንኻልኦት ጨው ክንከውን ክንነግር ኩላህና ንሓስባ ዲና እዚኣ? ንኹስቶ ሓፍተይስ ክነግራ እየ ዝጽቡቕ ወንጌል፣ ጉድ ኒውስ ክነግራ እየ ኢልና ዶ ንሓስብ ኢና? እዚ ኩላህና ጽዋዓት ካብ ኮና ንኽንነግር ኣበይ ከም ዝርከብ ዝጠፍኦም እንታይ ክንብሎም ኢና? ኣበይ እየ ዝረኽቦ ዝረኺብካዮ ዘለኻ ንዝበሉናስ እንታይ ንበሎም? ተሓመቕና እንታይ ንበል መስለኩም? ንዓ ርአ። ንዓሞ ርአ ሰንበት ሰዓት 10 ላሃና ጸሎት ንዓ ርአ። ንዓ ርአ ንበሎም። እግዚኣብሔር ስሙ ይባረኽ። ንዓ ርአ ሓንቲ ዓባይ ምስክር ናህና ንሕና ክንገብራ ዝግብኣና እያ። ደሓር እታ መልእኽቲ ነዛ ማሕበርና ዝመፀት ከዓ እዚኣ እያ። ሰባት ንዓ ርአ ምስ በልዎም ንሕና ከዓ ኣሕዋተይ እቲ ኣምላኽ ዝሪኦም ኮይንና ክንርከብ እግዚኣብሔር ይርዳእና። ሰባት ብደገ ምስ መፁስ ደቂ ኣምላኽ ምዃንና፣ ንጎይታ ጥራይ ከም ነኽብር፣ ንዑ ጥራይ ከም ንሰግድ፣ እሱ ጥራይ ኢና ነምልኽ። ቀዳማይ ዕላማና ንሱ ምዃኑ፣ ዕላማና ሓንቲ እያ፣ ንሱ ከዓ ቅድም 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 ጎይታ ኢየሱስ እዩ። እግዚኣብሔር ስሙ ይባረኽ። ስለዚ ኣብዚ ንዓ ርአ ኢሎም ንዘምፅዎ ንሕና ከዓ ተረኣይቲ ክንከውን እግዚኣብሔር ይርዳእና። እታ ካልኣይቲ ከዓ ከመይ ገይረ እየ ዝረኽቦ፣ ከመይ እንተገበርኩ ይሓይሽ ንዝብሉ፣ ኣነ በቃ እንድዒ ሰላም እስእን ኣለኹ፣ እጭነቕ ኣለኹ፣ ዲፕሬሽን ይሕዘኒ ኣሎ፣ ከም ዝኸውን ኣለኹ ንዝብሉ ኸ እንታይ ትገብሮም? እስኻ ናይ ሳይኮሎጂ ናይ ሳይካትሪክ መምህር ኣይኮንካን። ንዲፕሬሽን ስትረስን ጭንቅን ዘለዎም ሰባት ክትምህሮም ኣይከኣልካን። እሄ ኣሕዋተይ፣ ክስታይ ዘይትገብር፣ ኣብዚ ንዓ ርአ፣ ኣብዚ ንዓ ርአ፣ ኣብዚ ዘሎ ኣንብቦ እሞ ካብ ኩሉ ጭንቅኻን ሽግርካን ከሕውየካ እዩ፣ ሰላምካ ከዓ ክመልሰልካ እዩ። ኣብዚ ከዓ ንርእዮም ኣሕዋተይ፣ ኣብ ናህና ፊሎዞፊ ኣይነርእዮም፣ ኣብዚ ነርእዮ ንሰብ። ሓንቲ ዝፈትዋ ንዓይ እግዚኣብሔር ዝገበረለይ ኢለ ዝሓስባ መተዓብይተይ ጓል ሓወበይ እያ ትኸውን። ብጣዕሚ ኢና ቆልዑ ከለናስ ብሓንሳእ ኢና በቃ ኩሉ ነገርና ክሳብ ሕጂ ኢና ነዘንትወሉ። እግዚኣብሔር ስሙ ይባረኽ። ወዳ፣ ንእሽቶ ወዳሲ ኣብዚ መጽሓፍ ቅዱስ ከንብብ ጀሚሩ። ምንባብ እየ ዝብለኩም ዘለኹ። ከንብብ ከሎ እንታይ ኣንቢቡ መስለኩም? ንዓኻ ስእልን ምስልን ኣይትግበር ትብል ኣንቢቡ። ገዝኦም ከዓ ብስእልን ምስልን ዝመልአት እያ። ደሓር "እውይ ማማ፣ እውይ ማማ" እናበለ ኢዱ ኣብታ ጥቕሲ ገይሩ፣ "ንዒ ረኣዪ፣ እዚ መጽሓፍ ቅዱስ ሲ ንዓኻ ስእልን ምስልን ኣይትግበር ይብል ኣሎ" ኢሉ ኣርእይዋ። እሳ ኸዓ ርእይ ኣቢላ ኣንብብ ተበለታስ ልክዕ ከምኣ እውይ ኢላ፣ ነዚ ኩሉ ስእሊ ናይቲ ገዛ ኣውድቆ። እግዚኣብሔር ስሙ ይባረኽ። ድሕሪኡ ኸ "ወደይ" ኢላቶ፣ "ካልእ ከ እንታይ ይብል ኣሎ?" ኢላቶ። "ኣብ ትሕቲ ሰማይ በጀካ ብክርስቶስ ካልእ መድሓኒ የልቦን ይብል ኣሎ። ሓጢኣትኩም እንተተናዘዝኩም ካብ ሓጢኣትኩም ከውፅኣኩም እሙንን ጻድቕን እዩ ይብል ኣሎ።" እግዚኣብሔር ስሙ ይባረኽ። "ወእግዚኣብሔር ሓጢኣተይ ይእመነልካ ኣለኹ፣ ኣነ ሓጥእ ሰብ እየ፣ ሓጢኣተይ ሕደገለይ" ኢላ። እታ ዝፈትዋ ሓፍተይ ምስ ጎይታ እያ፣ ጓል ጎይታ እያ። እግዚኣብሔር ስሙ ይባረኽ። ከመይ ኮይኑ ኣሕዋተይ? እግዚኣብሔር ስሙ ይባረኽ። ኣደ ማማ ንዒ ረኣዪ ኢሉ ዝምፀ ህፃን እዩ፣ ወዲ እዩ። ንዒ ረኣዪ ምባል ኣይንሕመቕ። ንዑ ረኣዩ ንቤተሰብና፣ ንስድራና። እዚ ጽሑፍ ሲ ከምዚ ይብል ኣሎ ምባል ኣይንስነፍ። እግዚኣብሔር ብኹሉ ክረድኣና እዩ። ንሕና እግዚኣብሔር ስሙ ይባረኽ ምሳና እዩ። ንዓ ርኤ ኣብ ጭንቂ ንዘሎ ሰብ ኣብ ራህዋ ክነምጾ ንዓ ርኤ ንበሎ። እግዚኣብሔር ብርሃን ዓለም ጨው ምድሪ ካብ ገበረና ዘይምቅር ጨው ኣይንኹን፣ ዘይበርህ ብርሃን ኣይንኹን። እግዚኣብሔር ክረድኣና እዩ። እግዚኣብሔር ምሳኹም ይኹን። ጎይታ ብርኽ የበልኩም። ኣብዚ ክኣክል እየ መልእኽተይ። እግዚኣብሔር ስሙ ይባረኽ። ኩላና ካብ ዘለናዮ ሓፍ ክንብል ኢና። ኣገልግሎትና ወዲና ኢና። እግዚኣብሔር ይባረኽ። ጎይታ ተዛሪብና ኣሎ። ነፍሲ ወከፍና ምርኣይ ዝብል እዩ ተነጊሩና ዘሎ። ብምርኣይ ምእማን፣ ብምርኣይ ከዓ ምልዋጥ። እዚ እቲ ምርኣይ እዩ ለውጢ ዘምጽእ፣ እቲ ሬቨሌሽን፣ እቲ ኢንካውንተር ምስ ክርስቶስ ምርኻብ፣ ምስ ክርስቶስ ምዝማድ ለውጢ ከም ዘምጽእ ኢና ተማሂርና ዘለና ማለት እዩ። ክብሪ ንኣምላኽ ይኹን። ጳውሎስ ከምኡ ኢሉ ኣሎ ብገላትያ ምዕራፍ 1 ጥቕሲ 16፣ "ኣነ ኣብ ኣህዛብ ወንጌል ምእንቲ ከብጽሕ ኢሉ ንወዱ ኣባይ ክገልጾ" ምስ ፈቶ እታ ምግላጽ፣ እታ ምርኣይ፣ እታ ሬቨሌሽን፣ እታ ዓይንቲ ልብኻ ምኽፋት፣ እቲ ውሽጥኻ ክኸፈት ከሎ፣ የሱስ ክገልጸልካ ከሎ፣ ኣብ ምድሓን ትመጽእ፣ ኣብ ምልዋጥ ትመጽእ፣ ኣብ ምዕባይ ትመጽእ። እግዚኣብሔር ክንሪኦ ኣዒንቲ ልብና ይኽፈተልና፣ መንፈሳዊ ኣዒንትና እግዚኣብሔር ይኽፈተልና። ሓጺር ጸሎት ክንጽሊ ኢና፣ ብኡ ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና፣ ስለ ዝሰደድካልና ቃልካ፣ ስለ መልእኽትኻ፣ ስለቲ ህይወት ዝህብ ዘመናት ዘይቅይሮ፣ ሰማይን ምድርን ተጠቕሊሉ ክሓልፍ ዘይሓልፍ ቃልካ ስለ ዝመጸና ክብሪ ንኣኻ ንበካ። ወእግዚኣብሔር ኣምላኽና፣ ሕጂ ድማ ኣገልግሎትና ዘዚምና ነናብ ቦታና ክንከይድ ከለና ህላውነትካ ምሳና ክኸውን፣ ካብ ኩሉ ክፉእ ክትሕልወና፣ ብሰላም ብደሓን ንቤትና ክትመልሰና፣ እግዚኣብሔር ኣብ ቤትና ኸዓ ምዝራብ ንኣና ስቕ ከይትብል ፍቓድካ ክትገልጸልና፣ ቤትና ቤት ጸሎትን ቤት ምስጋናን ቤት ሓጎስን ቤት ሰላምን ክትገብረልና ንልምን። ዘመንና ኩሉ ተጠቕሊሉ ንኣኻ ይኹን። ዘመንና ኩሉ ንኽብርኻ ይኹን። ኣብ ዘመንና ኩሉ ኸነኽብረካስ ረድኤትካ ኣብዝሓልና። ንኣኻ ከነኽብረካ ዝድግፈና መንፈስ ቅዱስ ይምላእ ኣብ ህይወትና። ወእግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ኩላህና ኣእዳውና ልዒልና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ኸኣ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዓም ሰላም ተባሃሃሉ። ኣብ ታሕቲ ፈሎውሺፕ ክህልወና እዩ፣ ኣይትረስዑ። ተባረኹ። ሰላም ኪዱ።